ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ዶክተራት ኣብ ስቱድዮ? ወትሩ ኣብ ሰዓት ዝቐርብ መደብ ዶክተራት ኣብ ስቱድዮ ሒዝናልኩም ቀሪብና ኣለና። ናይ ሎሚ መደብ ዶክተራት ኣብ ስቱድዮ ኣልዒልዎ ዘሎ ኣርእስቲ ወይ ከዓ ዛዕባ ልዑል ጸቕጢ ደም ዝብል እዩ ክኸውን። ነዚ ተበጊሱ ዘሎ ኣርእስቲ ወይ ከዓ ዛዕባ ማለት ልዑል ጸቕጢ ደም ሓበሬታን ሞያዊ ሓበሬታን ምኽርን እትበና ዶክተር ዳናይት ፍስሃየ እያ። ዶክተር ዳናይት ፍስሃየ ኣብ መወከሲ ሆስፒታል ባረንቱ ሓፈሻዊ ሓኪም እያ። ዶክተር ዳናይት ፍስሃየ፣ ዕድሜና ኣኽቢርኪ ኣብ ስቱድዮና ብምርካብኪ ብሽም ተኸታተልቲ ናይዚ መደብን ብሽም መሳርሕተይን የመስግነኪ። እንኳዕ ደሓን መጻኺ። እንኳዕ ደሓን ጸናሕካ። ሙቐት ከመይ ኣሎ ባረንቱ? ሙቐት ደሓን እዩ፣ ደሓን እዩ፣ ጽቡቕ ኣሎ። ጽቡቕ። ሕራይ፣ ከምዚ ቅድም ኣቢለ ክገልጾ ዝጸናሕኩ ዶክተር ዳናይት፣ ናይ ሎሚ ኣርእስትና ልዑል ጸቕጢ ደም እዩ ክኸውን። ልዑል ጸቕጢ ደም ቅድሚ ምባልና ግን፣ ጸቕጢ ደም ከም ኣርእስቲ ከነልዕሎም እንተን ሓፈሻዊ መብርሂ ክህልዎም ተኸታተልትና፣ ጸቕጢ ደም መጀመርያ እንታይ እዩ? እወ፣ ሕጂ ጸቕጢ ደም ክንብል ከለና፣ እቲ ልቢ ኣብ ትጭንግዐሉ ደም ማለት እዩ። እቲ ጸቕጢ ናቱ፣ እቲ ሓይሊ ወይ እቲ ጸቕጢ ናቱ ኣብ ሰራውር ደም ክዕቀን ከሎ ጸቕጢ ደም ይበሃል። እቲ ገምጋም ወይ ከዓ ማእከላይ ንብሎ ከዓ 120 ኣብ ልዕሊ 80 ሚሊ ሜተር ሜርኩሪ እዩ። ሕጂ ልዑል ጸቕጢ ደም ክንብል ከለና ተዓቂኑ ሰብ ልዕሊ እዚ እንተመጺና ልዑል ጸቕጢ ደም ኣለዎ ንብሎ። ሕጂ እቲ ልዑል ጸቕጢ ደም ክንብል ከለና እቲ መናድቕ ሰራውር ደምና ኣብ ዝኾነ ግዜ፣ ብዝኾነ ምኽንያት ክጸብብ ከሎ፣ ነዚ ክተማልእ ክትብል እታ ልቢ ብቐጻሊ ክትጭንግዖ ትፍትን እያ። ብሓይልን ብቅልጡፍን ክትጭንግዖ ትኽእል እያ። ብኸምኡ ኣብዚ እዋን እዚ ኸኣ ክትዕቀን ከሎ እቲ ሰብ ማለት እዩ፣ እቲ ጸቕጢ ደሙ ልዑል ጸቕጢ ደም ኣለዎ ክንብል ኢና ማለት እዩ። ማለት ብቁጽሪ ክንዛረብ ከለና ኸኣ ልዕሊ 130 ኣብ ልዕሊ 80 ክኸውን ከሎ ልዑል ጸቕጢ ደም ኣሎ ማለት ኢና ንብል። ኣብ ልዑል ጸቕጢ ደም። ልዕሊ 130 ኣብ ልዕሊ 80። እወ። እንተ ደኣ ኮይኑ። እንተ ኮይኑ ኣለዎ ንብል። ሕጂ ንሕና ሓንቲ ክንፈልጣ ዘለና፣ ሓደ ሰብ ኣብ ጥቕኡ ዘሎ መደበር ጥዕና ወይ ከዓ ሆስፒታል መጺኡ እንተ ተዓቂኑ፣ ሓንሳብ በቲ ሓንሳብ ዝተዓቀኖ ጸቕጢ ደም ኣለካ ልዑል ጸቕጢ ደም ኣይበሃልን እዩ። ክንፈልጦ ዘለና ተደጋጋሚ ኣትሊስት ሰለስተ መዓልቲ ንጎ ንጎ እንዳመጸ ክዕቀን ኣለዎ። ካብዚ ድሓሪ ተራእዩ ገምጋም ተወሲዱ ኣሎን የብሉን ክበሃል ይኽእል ማለት እዩ። ንምንታይ ብምድግጋም የድሊ? ስለምንታይ እቲ ናትና ጸቕጢ ደምና ብዝኾነ ነገር ተጸላዊ እዩ። ማለት ዋላ ቡን ተሰቲና፣ ካፌን ዘሎ ኮካ፣ ዋላ ብርቱዕ ኣካላዊ ምንቅስቓሳት ተጌርና፣ ጨዋም ዝኾነ መግቢ እንተበሊዕና፣ ዋላ ስምዒት ከማን እንተጎሂና፣ ዋላ እንተ ስሒቕና፣ እንተ ተሓጒስና ከማን የጽሎ እዩ። ሕጂ ብኸምኡ ናይ ግድን ሰለስተ መዓልቲ ተኸታተሊ ክንሪኦ ኣለና። ካልኣይ ከኣ እቲ ሰብ ሕጂ ክመጽእ ከሎ ብእግሩ እዩ ዝመጽእ ዘሎ። ኣብዚ ግዜ እዚ ከኣ እቲ ጸቕጢ ደሙ ልዒሉ እዩ ዘሎ። ሕጂ ምጽእ ምስ በለ ናብቲ መደበር ጥዕና ኣትሊስት 30 ክሳብ 1 ሰዓት ክዛነ ኣለዎ ቅድሚ ምዕቃኑ። ድሓረ ይዕቀን። እዚ ናይ ጓሂ እዚ ስምዒት ከኣ ነቲ ሓኪም ዝዕቅኖ ዘሎ ክሕብሮ ኣሎ። ምእንታይ ክእትዎ ምእንታን እቲ እንተልዒሉሲ ከምዚ ስለ ዝኾነ ኢሉ ክሕብሮ ምእንታን ነቲ ሓኪም። ጽቡቕ። እስከ እተን 130 80 ኢልኪ እተን ቁጽርታት ክትገልጽየን ጸኒሕኪ፣ እንታይ እየን ንሰን እስከ? ምናልባት ንጹራት ክኾና እንታይ ላዕለወይቲ ታሕተወይቲ ገለ ዝበሃል ኣሎ ገለ? እወ። እቲኣ ላዕለወይቲ 130 ክንብል ከለና እዚኣ እቲኣ ልቢ ኣብ ትጭንግዐሉ እዋን ክትዕቀን ከላ ማለት እዩ። እቲኣ ታሕተወይቲ ኸኣ እቲኣ ልቢ ክትዛነ ከላ፣ ሪላክስ ክትገብር ከላ ትዕቀነሉ ደም እዩ። ብኸምኡ 130 ኣብ ልዕሊ 80። ሕጂ ልብና ኩሉ ግዜ ትሃርም ትዕርፍ ትሃርም ትዕርፍ ስለ ዝኾነ፣ ናይ ክልቲኡ ኣወዳዲርና ኢና ልዑል ጸቕጢ ደም ኣለዎን የብሉን ክንፈልጥ ማለት እዩ። ክልቲኡ ደሓን ድዩ ዶክተር ዳናይት? ምናልባት ገሊኦም ተሓከምቲ እንታይ ይብሉ እዮም፣ እታ ታሕተወይቲ እያ ዝያዳ ተሰክፈን እምበር ላዕለወይቲ እኮ ደሓን ኣላ፣ ጽቡቕ ኣላ ገለ ዝብል ኣዘራርባታት ኣሎ። ኣለዎ ድዩ ፍልልይ ኮይኑ? እወ፣ ፍልልይ ኣሎ። እታ ታሕተወይቲ ትኸፍእ፣ ዝኾነ ነገር ሓልክታት ከጋጥመካ እሳ እንተልዒላ ትኸፍእ። ግን ዋላ እታ ላዕለወይቲ ከማን ሓልክታት ኣይተምጽን ማለት ኣይኮነን። ሕጂ ንኣብነት 180 ኣብ ልዕሊ 120 እንተመጺኡ ክልቲኡ ልዒሉ ኣሎ። ሕጂ እዚ ሰብ እዚ ሲ ንሓልክታት ከጋጥሞ ናይ ልዑል ጸቕጢ ደምሲ ኣብ ልዑል ተኽእሎስ ኣሎ ማለት እዩ። ሕጂ እምበር እታ ታሕተወይቲ ዝያዳ ናታ ሓልክታት ይበዝሕ ካብታ ናይ ላዕለወይቲ። እወ፣ እወ። ጽቡቕ። ሕራይ፣ ልዑል ጸቕጢ ደም ከምዚ ከተረድእና ዝጸናሕኺ ካብ ኮነ ይፈላለ ድዩ? ዓይነታት ልዑል ጸቕጢ ደም ኣለዎ ድዮም? እወ፣ ዓይነታት ኣለውና። ብኸመይ እዮም ዝፈላለዩ? እወ፣ ዓይነታት ልዑል ጸቕጢ ደም ኣለና። ክልተ ዓይነት እዮም። ቀዳማይን ካልኣይ ዓይነት በሃሉ። እቲ ቀዳማይ ክንሪኦ ከለና ብዙሕ ዘጠቓልል ኮይኑ ክሳብ 90 ክሳብ 95 ሚእታዊት እዩ ዘጠቓልል። መብዛሕትኡ ግዜ ናይዚ ቀዳማይ ዓይነት ጠንቂ ኣይፍለጥን እዩ። መብዛሕትኡ ግዜ ከዓ ኣብ ንውሕ ዝበለ ግዜ ኢኻ ዝመፀና። እቲ ካልኣይ ዓይነት ግን ኣብ ሕዱር ሕማም ዘለዎም ሰባት ወይ ከዓ ሕሙማት ዘለዎም ሰባት፣ ንኣብነት ናይ ኮላሊት ሕማም፣ ድኽመት ናይ ልቢ ፀገም እንተለዎም፣ እዚኦም ተኽእሎ ስለ ዘለዎም ንልዑል ፀቕጢ ደም ከምፅኡ ነዚኦም ካልኣይ ኢልና ንኸፍሎም፣ ንካልኣይ ዓይነት ኢልና ንኸፍሎም። ውሑድ ዓይነት እዩ ዘጠቓልል፣ 5 ፐርሰንት እዩ። ክሳብ 5 ፐርሰንት ዝመፅእ ይኽእል እዩ። ሃንደበት እዩ ከዓ ዝምዕብል መብዛሕትኡ ግዜ። እወ። እስካ ሕጂ እዚ ልዑል ፀቕጢ ደም ንብሎ ከምዚ ልሙድ ዓይነት ሕማም ድዩ ዶክተር? ቀፃሊ ዘጋጥም ሕማም ድዩ? ብዙሓት ሰባት ትጥቅዑ ዶ በዚ ብዓለም፣ ኣብ ሃገርና እውን እስከ ልሙድ ድዩ? እወ፣ ልሙድ እዩ። ክንሪኦ ከለና ሓደ ክሳብ ሰለስተ ህዝቢ ኣብ ዓለም ዝጥቃዕ እዩ በዚ ሕማም እዚ። ኣብዚ ግዜ እዚ እዋን ብፍላይ ኣብዚ ዓድና እቲ ናትና ኣመጋግባና፣ እቲ ምንቅስቃስና እንዳጎደለ፣ እቲ ኣመጋግባና ከዓ ናብ ናይ ደገ ዘሎ ዓይነት ስለ ንኸይድ ዘለና፣ ማለት ዕሹግ መግብታት ኢና ንበልዕ ዘለና፣ ስብሒ ዘለዎ መግብታት ወይ ስብሓዊ ዝኾነ ቅብኣታት ኢና ንበልዕ ዘለና። ብኸምኡ ስለ ዝኾነ እዚ ንፀቕጢ ደም የቃልዖ ስለ ዝኾነ እንዳለዓለ ይመፅእ ኣሎ። ኣብዚ ናትና ፀቕጢ ደም፣ ሽኮርያ፣ እዚኦም ዘይተመሓላለፉ ሕማማት ማለት እዩ። ስለዚ ብደረጃ ዓለም እውን ልሙድ ዓይነት፣ ካብቶም ልሙዳት ዓይነት ሕማማት እዩ። ሓደ ካብ ሰለስተ ህዝቢ ዓለም ይጥቃዕ እዩ በዚ ሕማም እዚ። ሓደ ካብ ሰለስተ? ህዝቢ ዓለም፣ እወ። ብዙሕ እዩ። ብጣዕሚ ብዙሕ እዩ። እወ፣ ብጣዕሚ ብዙሕ እዩ። ብኸምኡ እዩ ሕጂ ኩሉ ግዜ ናይ ፀቕጢ ደም ኣፍልጦንን ከመይ ጌርና ንከላኸሎን ክንፈልጥ ዘለና። ፅቡቕ። እስከ እሞ እንታይ እዩ ናብኡ ዝወስደና? እቶም ቀንዲ ደቃልዑና ናብ ከምዚ ልዑል ፀቕጢ ደም ዘቃልዑና ነገራት ዳ እንታይ እሞ? እወ፣ ሕጂ እቲኦም ዘቃልዑና ዝፀልዉና ነዚ ልዑል ፀቕጢ ደም ሓደ ልዕሊ ክብደት ሚዛን ወይ ከዓ ክስዐ ዝበሃል ማለት እዩ። ካልኣይ ከም በዓል ሕማም ሽኮርያ፣ ትምባኾ፣ ዋላ መስተ፣ ኣልኮላዊ መስተ፣ ዝኾነ ሕዱር ሕማም ዝበልኩኻ ኸ ከምቲ ናይ ኣቐድም ኣቢለ ሕማም ኩሊት ድዩ ወይ ሕማም ልቢ ወይ ካልእ ሕማማት እንተሎ፣ ካልእ ፀቕጢ ንባዕሉ፣ ጭንቀት ንባዕሉ ቀፃሊ እንተኾይኑ ከም ልዕሊ ፀቕጢ ደም ከምፀልና ይኽእል እዩ። ኣመጋግባና ዘይስሩዕ እንተኾይኑ፣ ዘይቁኑዕ እንተኾይኑ፣ ዘይንንቀሳቐስ እንተኾይንና፣ ዕሹግ መግብን መስተን ንጥቀም እንተኾይንና፣ ካልእ ከዓ ኣብዚ ሕጂ ግዜ እዚ ቁሩብተይ እንዳዛየደ ዝመፅእ ዘሎ ተጠቀምቲ መከላኸሊ ጥንሲ ንብዙሕ ዓመታት ዝወስዳ እንተኾይነን እቲ ናትና ፀቕጢ ደምሲ ክልዕል ይኽእል እዩ። ግን ቁሩብተይ ሚእታዊት እዩ ዘጠቓልል ማለት እዩ። ከምዚ ኮመንሲ ኣይኮነን። ካብኣቶም። እስከ ሕጂ እውን ኣብዚ እውን ዘርዚርክዮ ፀኒሕኪ፣ ከምዚ ክንሪኦ ዝፀናሕና ኣብዚ ፀለውቲ ረቋሒታት ንልዑል ፀቕጢ ደም እንታይ እዮም ኣብ ዝብል ኣርእስቲ ነዞም ኩሎም ዘርዚርክዮም ፀኒሕኪ። እስከ እንታይ እቲ ምትእስሳሮም? ንኣብነት መስተ ሽጋራ፣ ዘይስሩዕ ኣመጋግባ ኢልኪ ብሓደ ስእሊ በይኑ ኮፍ ኣቢልክዮ ኣለኺ። ምኽሳዕ ወይ ከዓኒ ምንጃፍ፣ ልዑል ክብደት ሚዛን ምህላው እውን በቲ ላዕሊ ኣሎ። ናይ ሕማም ሽኮር መድሃኒት ኢንሱሊን ዝወስዱ፣ ሽኮር፣ ጭንቀት ኢልኪ ኩለን ብሓንሳእ። እንታይ እቲ ምትእስሳሩ እስከ? ንምንታይ እዞም ሰባት እዞም ነገራት እዚኦም የቃልዑና ኣለዉ? እንታይ እቲ ሕክምናዊ ምትእስሳሩ? እወ፣ ሕጂ ብዛዕባ ኣልኮላዊ መስተ፣ ትምባኾ፣ ሽጋራ ክንዛረብ ከለና፣ እዚኦም ነቲ ስብሒ ናይ ነብስና የልዕልዎ ስለ ዝኾኑ ነቲ መናድቕ ናይ ሰራውር ደምና ከፅብቦ ይኽእሉ እዮም። ከምቲ መጀመርታ ክንገልፆ ከለና ልዑል ፀቕጢ ደም ፅበት ናይ መናድቕ ሰራውር ደም እንተመፅዩ እታ ልቢ ካብ ንቡርን ላዕልን ቅልጡፍን ክትጭንጓዕ ትፍትን እያ። ብኸምኡ ልዑል ፀቕጢ ደም ከዓ ከጋጥመና ይኽእል እዩ። ሽኮርያ ክንዛረብ ከለና ኩሉ ግዜ ሽኮርያን ፀቕጢ ደም ብሓንሳእ እዮም ዝኸዱ። ስለምንታይ? እቲኦም ፀለውቲ ረቋሒታት ናይ ሽኮርያ ናይ ፀቕጢ ደም ሓደ እዮም። ብኸምኡ ኢኻ ብሓንሳእ ዝኸዱ። መብዛሕትኡ ሰብ እንተስተውዒልኩምሉ ከማን ፀቕጢ ደም እንተለዎም ሽኮርያ ከማን መብዛሕትኡ ግዜ ኣለዎም። እወ፣ እወ። ፅቡቕ። ኣመጋግባና ክሳብ ክንድኡ ፀላዊ እዩ ማለት እዩ። እወ፣ እቲ ስብሒ ዓይነት ኣመጋግባና ልዑል ዓቐን ጨው ተወሲድና ከማን። እስከ እንታይ እዮም እቶም ምልክታት ከ? ሕጂ ፀቕጢ ደም እንታይ ዝብል ኣዘራርባ ኣሎ ኩሉ ግዜ? ልዑል ፀቕጢ ደም ከም ዘለካ ተረዲእካ ኣይኮንካ ናብ ሕክምና ክትኸይድ፣ ካልእ ነገር ክትሕከም ኢልካ ምስ ከድካ ኢኻ ልዑል ፀቕጢ ደም ከም ዘለካ ዝነግሩኻ ይበሃል እዩ። ምልክታት ኣለዎ ድዩ? ልዑል ፀቕጢ ደም ክህልወኒ ከም ዝኽእል ኣነ ብምንታይ ክፈልጥ ኣለኒ? ብኸመይ ክጥርጥር ኣለኒ? እወ፣ ሕጂ ናይ ልዑል ፀቕጢ ደም እንታይ መሲሉካ? ከምዚ ፍሉጥ ምልክት የብሉን። ሓደ ሓደ ግዜ ከማን እቲ ሰብ ዝኾነ ምልክት ዘይብሉ ከሎ ግን እቲ ጸቕጢ ደም ላዕሊ ኮይኑ ይጸንሕ። ቀዳማይ ነገር ኣብቲ ጥቓኹም ዘሎ መደበር ሕክምና ወይ ሆስፒታል ከይዱ ክዕቀን ኣለዎ ክፍለጥ እንተኾይኑ። ግን ካብቲኦም ቁሩብ ምልክታት ንሪኦም ከም በዓል ሕማም ርእሲ፣ ተምላስ፣ ቃንዛ ናይ ክሳድ፣ ብድሕሪት ክሳድ ዘሎ ማለት እዩ። ካልእ ኸኣ ምስትንፋስ ሕጽረት፣ ቃንዛ ናይ ኣፍ ልቢ፣ ድኻም፣ በፍንጫኻ ወይ ብኣፍካ ደም ምፍሳስ ወይ ከዓ ከማን ልዑል ትርግታ ልቢ ከማን ክህርመልና ይኽእል እዩ። ከምዚ ዓይነት ምልክት ተረኺብና ቀልጢፍና ናብቲ ጥቓና መደበር ጥዕና ዘሎ ከይዱ ክምርመር ኣለዎ። ጸቕጢ ደሙስ ከመይ ከም ዘሎ ክምርመር ኣለዎ። እንተዘይኮይኑ ግን ብፍላይ ልዕሊ 40 እንተኾይንና ኣብዚ ግዜ እዚ ኣብዚ ዕድመ እዚ ቀጻልነት እቲ ነብስና ተጠቃዒ ስለ ዝኾነ ብዝኾነ ሕማም ሓፈሻዊ መርመራ ክገብር ኣለዎ፣ ክረአስ ኣለዎ። ብፍላይ ጸቕጢ ደም ማለት እዩ። ኣዎ። ክሳብ ክንዲ እዩ ኣገዳስነቱ ማለት እዩ። ምኽንያቱ ኣብ ዝኾነ ሕክምና ክትገብር ክትኸይድ ከለኻ፣ ንኻልእ ሕማም እውን ክትኸይድ ከለኻ፣ ቅድሚ ናብቲ ሓኪም ምቕራብካ እተን ዝቕበላኻ ተሓጋገዝቲ ናይ ሓኪም እውን እታ ይዕቅናኻ። ጸቕጢ ደም ክሳብ ክንደይ ሓጋዚ እዩ ማለት እዩ። ብጣዕሚ ሓጋዚ። ስለምንታይ፣ እቲአን ምሳና ዝሕግዛና ኣሕዋትና ነርሳት ማለት እየን። እንተ ዓቂነን እንተሰዲደናልና ክንሪኦ ንኽእል ኢና። ምስቲ ናቱ ምልክታት ዘለዎን እቲ ጸቕጢ ደምን ርኢና ጸቕጢ ደም ኣለካ የብልካን ክንብል ንኽእል ኢና። ነዚ ሰብ ከዓ ኣብ ስሩዕ መድሃኒትን ኣብቲ መጋግባ ሓቢርና ከዓ ክንሰዶ እቲ ናቱ ህይወት ከዓ ንሕይሎ ኣለና ማለት እዩ። ንኽነብር ዓመታት ንሕይሎ ኣለና ማለት እዩ። ጽቡቕ። እንተ ደኣ ብዝግባእ እንተ ዘይሓኪምናዮ ልዑል ጸቕጢ ደም ወይ ከይፈለጥናዮ እንተ ደኣ ጸኒሕና፣ ከምዚ ቀድም ኣቢልካ ክትገልጽዮ ዝጸናሕኺ ብዙሕ ምልክታት የብሉን። ስለዚ ከይፈለጥካዮ ክትጸንሕ ዘለካ ተኽእሎ ልዑል እዩ። ነብስኻ ድሕር ደይትከናኸን ኮይንካ ምሳኻ ክነብር ዝጸንሕ ይኽእል እዩ። ብዝግባእ ከይፈለጥካዮ እንተ ደኣ ጸኒሕካ፣ እቲ ክወሃበካ ዝግባእ መድሃኒት ከይወሰድካ እንተ ደኣ ጸኒሕካ፣ እቲ ናቱ ሓልክታት እንታይ እዩ? እንታይ ክገብረካ ድኽእል ጸቕጢ ደም? መወዳእትኡ ናበይ እዩ? ጸቕጢ ደም ዝሓመመ ሰብ ብዝግባእ ድሕር ደይከናኸኖ ኮይኑ እንታይ እዩ ዝኸውን ሽዑ? እንታይ ነገራት ክመጽኦ ክእል? ልዑል ጸቕጢ ደም ብዙሕ ሓልክታት ኣለዎ። ኣብ ነብስና፣ ኣብ ኩሉ ክፋል ነብስና ዝኾነ ሓልክታት ከጋጥሞ ይኽእል እዩ። ሕጂ ካብ ሓንጎል ተጀሚርና ወቕዒ ናይ ሓንጎል ከጋጥመና ወይ ከዓ ስትሮክ ከጋጥመና ይኽእል እዩ። ስትሮክ እንተጋጢሙና ምስቲ ናቱ ምስንክልናን ዋላ ሃንደበት ሞት ከማን ከጋጥመና ይኽእል እዩ። ኣብ ዓይኒ ከዓ ዕውረት ዓይኒ ከጋጥም ይኽእል እዩ። ክሳብ ኣፍ ልቢ ተኸይድና ከዓ ናይ ልቢ ጸገም፣ ድኻም ወይ ከዓ ኢቭን ወቕዒ ልቢ ከማን ከጋጥም ይኽእል እዩ። ኮላሊት ከዳኽም ይኽእል እዩ። ዋላ ኣብ ስርዓተ ዙረተ ደም ከማን ሓልክታት ከጋጥም ይኽእል እዩ። ብኸምዚ ስለ ዝኾነ ብዙሕ ሓልክታት ስለ ዘለዎ ኢና ከዓ ኩሉ ግዜ ተዓቀኑ ንብሎም። ሓደ ካብ ብሂል ኣሎ፣ ሰላሕታዊ ቀታሊ ይብልዎ ንልዑል ጸቕጢ ደም። ስለምንታይ? ከምቲ ዝበልኩኻ ምልክታት ብዙሕ ስለ ዘይብሉ፣ እቲ ሰብ ክመጸና ከሎ በቲ ሓልክታት እዩ ዝመጽእ፣ ወይ ከዓ ሃንደበት ሞት የጋጥሞም። ክንሰምዕ እንተኾና ሃንደበት ሞት ኣጋጢምዎ እዚ ሰብ እዚ፣ እሱ ደይፈለጦ ሕማም ክህልዎ ይኽእል እንድዩ፣ ዋላ እዚ ልዑል ጸቕጢ ደም። ብኸምኡ ኢና ሕጂ ኩሉ ግዜ ሲ ኣብ ጥቓኹም ዘሎ ሕክምና ወይ ከዓ መደበር ጥዕና ከይድኩም ሲ ተዓቀኑ፣ ምእንታን ዝኾነ ስንክልናን ሞትን ከይጋጥመና ማለት እዩ። እስከ ሰላሕታዊ ቀታሊ ክትብል ጸኒሕኩም እሞ፣ ምናልባት ብሓንሳብ ንምንታይ ኢኹም ተባሂሉ? ንምንታይ ሰላሕታዊ ቀታሊ ይበሃል? ንኻልኦት ሕማማት ስለ ዘቃልዓና ድዩ ወይስ ባዕሉ ክቐትል ስለ ዘይክእል እዩ? ሰላሕታዊ ቀታሊ ክንብል ከለና ሕጂ፣ እቲ ሰብ ዝኾነ ምልክታት ናይ ጸቕጢ ደም ከይሃለዎ ግን ብውሽጢ እቲ ሓልክታት የጋጥሞ ኣሎ። ሕጂ ንኣብነት ወቕዒ ናይ ሓንጎል፣ ወቕዒ ናይ ልቢ፣ ሃንደበት ሞት ከጋጥሞ ይኽእል እዩ። ብኸምኡ ኢና ሕጂ ሰላሕታዊ ቀታሊ ንብሎ ዘለና ማለት እዩ። ንስኻ ከይተረዳእካ እሱ ብውሽጢ ውሽጢ ብውሽጢ ሲ ብዙሕ ስራሕ መስርሕ ይገብር ኣሎ ማለት እዩ። ብኸምኡ እዩ ናብ ሞትን ስንክልናን ዘቃልዕ ልዑል ጸቕጢ ደም ማለት እዩ። እስከ ምናልባት ሕጂ ክልቲኦም ብሓንሳብ ጠርንፍ ኣቢልና ክንሪአን ዶክተር ዳናይት። ክሳብ ክንድዚ ቀታሊ ሕማም እንተ ደኣ ኮይኑ ከቢድ እዩ እሞ ንኸይንሓምም እንታይ ኢና ክንገብር ዘለና መጀመርያ? ብድሕሪኡ ከዓ እንተ ሓሚምና ከ ብኸመይ ክንከላኸሎ ኣለና ማለት እዩ? እቲ ኣገባቡ እስከ ዝያዳ ተኩር ኣቢልና ክንዛረብ። እንታይ እዩ ክግበር ዘለዎ? ሓደ ሰብ ብልዑል ጸቕጢ ደም ንኸይጥቃዕ እንታይ ሜላታት ክጥቀም ኣለዎ? ምናልባት ከይፈለጦ ጸኒሑ እንተ ደኣ ተጠቒዑ ኸ? ንክልቲኤን እንዳፈላለና ወይ ተመሳሳልነት እንተ ደኣ ኣለዎ ኮይኑ ከዓ ብሓንሳብ ጠርኒፍኪ። ሓራይ፣ እሺ። ምእንታን ከይንጥቃዕ፣ ንልዑል ጸቕጢ ደም ምእንታን ከየጋጥመና ንገብሮ ሜላታት ብዙሕ እዩ። ሕጂ ንኣብነት፣ ልዕሊ ከብዲ ኣብቲ ጸለውቲ ረቋሒታት ክንዛረቦ ጸናሕና፣ ሪስክ ፋክተርስ ማለት እዩ። ካብኣቶም እንታይ ኢልና ነርና? ልዑል ክብደት ሚዛን ወይ ከዓ ከስዐ ኢልና፣ ክስዐ። ምኽሳዕ፣ እወ፣ ምኽሳዕ። ሕጂ እሱ ምእንታን ከይጋጥመና ምንቅስቃስ ኣካላት ክንገብር ኣለና። ሕጂ ሰባት እንታይ ኢሎም ሓቱና፣ እዚ ምንቅስቃስ ክትብሉ ከለኹምስ ከመይ እዩ? ኖርማል እዚ እግርና ምኻድ ከማ ምንቅስቃስ እዩ፣ ሰብ ደይፈለጦ ማለት እዩ። ክሳብ ጂም ከድና ጉያን ካልእን ብርቱዕ ምንቅስቃስ ኣይኮንናን ዝብል ዘለና፣ ዋላ እግርና ምኻድ ከማን ሓደ ካብቲኦም ምንቅስቃስ እዩ። ሕጂ ክንቀሳቀስ ከለና ኣትሊስት 30 ደቂቕ ኣብ መዓልቲ ሓሙሽተ ግዜ ኣብ ሰሙን ስቕ ኢልና ዋላ ብእግርና ንንቀሳቀስ እንተለና ሓደ ካብቲኦም ክሕግዙና ንኸይንጥቃዕ ንልዕል ጸቕጢ ደም እዩ። ካልእ ኣመጋግባና ክንዕሪ ኣለና። ጨዋም ዘይኮነ መግቢ፣ ዋላ ልዑል ጥሬታት፣ ፍሬታት፣ ሓደሽቲ ኣሕምልቲ ገለ ክንጥቀም ኣለና። ካልእ እዚ፣ ካልእ ኸ እንታይ መሲሉካ? እቲ መግብታት ንጥቀመሎም ዓይኖም ክንሪኦም ኣለና። ሕጂ ንኣብነት ጨዋም ደይብሉ ንብል። ጨዋም ደይብሉ ክንብል ከለና ጨው ብዙሕ ደይብሉ። ጨው ደይብሉስ ከመይ ማለት እዩ? ክንደይ ኢና ክንጥቀም ዘለና? ጠቕላላ ኣቋርጾ ኣይንብልን ኢና። ግን ኣትሊስት ክሳብ 3 ክሳብ 5 ግራም ናይ ጨው ክንጥቀም ኣለና ኢና ንብል። እዚ ማለት ሓንቲ ማንካ ሻሂ ጨው ማለት እያ። ኣብ መዓልቲ ከምዚኣ ተጠቂምና ልዕል ጸቕጢ ደም ብዙሕ ኣይንቃላዕን ኢና ማለት እዩ። ካልእ ሽጋራ፣ መስተ፣ ትምባኾ ንጥቀም እንተለና ዝኾነ ነገር ከነቋርጾ ኣለና። ሳልሳይ ከኣ ብተደጋጋሚ ሕጂ ንኣብነት ከምቲ ናይ ዓንተወይ ዝበልኩኻ ልዕሊ 40 ዕድሚኦም ሲ እቲ ነብሶም ብቐሊሉ ክጥቅዑ ይኽእሉ እዮም ብዝኾነ ሕማም። ስለዚ ተደጋጋሚ ናብ መደበር ጥዕና ድዩ ወይ ሕክምና ከይዶም ሲ ክምርመሩስ ኣለዎም፣ ሓፈሻዊ መርመራስ ክገብሩ ኣለዉ። ሕጂ ናብቲ ቀንዲ ኩሉ ሰብ ዝዛረበና ዝሓተና ኣብቲ ኣመጋግባ እንታይ እንታይ መግቢ ክንጥቀም ኣለና እዩ ቀንዲ። ሕጂ ክንጥቀም ከለና መግብታት ኣብቲ ናትና ማለት እዩ። እቲ መግቢ ንጥቀመሉ ሕጂ ልዑል መኣዝን ዘለዎ ባላንስድ ዳየት ማለት እዩ ክነዘውትር ኣለና። ካልእ ዝተመጣጠነ ክኸውን ኣለዎ። ሳልሳይ ፖታሽዩም ዘለዎ መግቢ ክህሉ ኣለዎ፣ ከም በዓል ጸባ፣ ፉል፣ ኣራንሺ፣ ኮሚደረ፣ ድንሽን ማለት እዩ። ሕጂ ኣብዚ ስእሊ ንሪኦ ዘለና ኩሉ ነገር ዝጠቓለለ እዩ። ኣሕምልቲ ኣለና፣ ጥሬታት ፍሬታት ኣሎ፣ ካልእ ኸዓ ዋላ ስጋ ኸማን ኣሎ ከም ትሪኦ። ካልእ ኸማን እንታይ ዝበሃል፣ ካልእ እንጀራ ዝኾነ ካልእስ ክንጥቀም ንኽእል። እቲ መግቢ ኣመጋግባና ንጥቀመሉ ሲ ዝተመጣጠነን መኣዛ ዘለዎ መግብታት ክንጥቀም ኣለና። ካልእ ኸማን እዚ ሃይ ፋይበር ፉድስ ንብሎ ማለት ወይ ከዓ ጽሕጎ ዘለዎ መግብታት ከም በዓል ኣሕምልቲ ማለት እዩ ክንጥቀም ኣለና። እዚ መግቢ ኣመጋግባ ንብሎ ዘለና ዋላ ቅድሚ ሕጂ እዚ ክዛረቦ ጸናሕኩ ንኽልቲኡ እዩ። ከይሓመምካ ክሕግዘካ ይኽእል እዩ ንኸይትጥቃዕ። ንኸይትጥቃዕ። እወ፣ ምስ ተጠቃዕካ ኸማን ምስቲ መድሃኒት ኣዚዙልካ ዘሎ ብዶክተር ማለት እንዳተኸታተልካ ነዚ ሜላታት ንሪኦ ዘለና ኸማን ከተተግብሮ ትኽእል ኢኻ፣ ክሕግዘካ ይኽእል እዩ። ከምዚ ክልቲኡ ብሓንሳብ ብሓንሳብ እንተኸይዱ ህይወቱ ሲ ካብቲ ዝነበሮ ንላዕሊ ጽቡቕ ኣመነባብሮስ ክነብር ይኽእል እዩ እቲ ሰብ ማለት እዩ። እወ። ሕጂ እቲ ሜላታት ክንብል ከለና ሲ ንኽልቲኡ እዩ። ንኸይትጥቃዕን ምስ ተጠቃዐ ኸዓ እንታይ እንታይ ከም ዝገብር ዘለዎ ማለት እዩ መንገሪ። እወ። እዚኦም ሕጂ ምናልባት እዚ ኩሉ ክትዝርዝርዮ ዝጸናሕኺ እቲ ክንገብሮ ዝግባኣና እዩ። እወ። ክንገብሮ ዘይግባኣና ነገራት ከለዉ ድዮም? ምናልባት ገሊኦም ተናኺፍክዮም ኣለኺ። ንኣብነት እወ። ኣልኮላዊ መስተ፣ ትምባኾ፣ ሽጋራ፣ እወ። ኣወለፍቲ ነገራት ምውሳድ እወ። ናብኡ ከቃልዓና ከም ዝኽእል እዚ ደይ ምዝውታሩ። እወ። ምናልባት ካልእ ሓደ ብልዑል ጸቕጢ ደም ዝተጠቕዐ ሰብ እወ። ኣዝዩ ክጥንቀቐሉ ዘለዎ ነገራት እንታይ እዩ? እንታይ ክገብር ዘይብሉ? እወ። ሕጂ ልዑል ጸቕጢ ደም ዘለዎ ሰብ ከምቲ ዝበልናዮም እቲኦም ኣቃላዕቲ ረቋሒታት ተዛረብናዮም ዓንተ ወይ ንሱ እሳቶም ኩላቶም ተፈሊጥናዮም ንዕኦም ምእንታን ንዕኦም ክነተግብሮም የብልናን ማለት እዩ። እወ። ማለት ልዕል ክብደት ሰብነት ኣለካ ክነጉድሎ ክንፍትን ኣለና። መግብታት ኣመጋግባና ዕሹግ መግብን መስተን ንጥቀም እንተኾይንና፣ ጨዋም ዘለዎ መግብታት ወይ ከዓ ስብሒ ዘለዎ መግብታት ንጥቀም እንተኾይንና ንዕኡ ክነጉድሎ ኣለና። ካልእ ኸዓ ዝኾነ ነገር ኣብ ነብስኻ ዝስምዓካ እንተሎ፣ ማለት ሕጂ ንኣብነት ጸቕጢ ደም ኣለካ፣ ዋላ መድሃኒትን እቲ ኣገባብ ናይ ኣመጋግባና ዋላ እንተዕረና ሓደ ሓደ ግዜ ናብ ሓልክታት ከጋጥመና ይኽእል እዩ። ሕጂ ኣብዚ ሓልክታት ንኣብነት ሓደ ሰብ ይመጸና፣ ወዲ 50 ዓመት፣ ኣፍ ልቡ ቃንዛ ብጣዕሚ በርቲዕዎ፣ ምስትንፋስ ሕጽረት፣ ረሃጽ ገይሩ መጽእ። ከምዚ ዓይነት ምልክታት ተለና ማለት ኣብ ፅበት ናይ ኣፍ ልቢ ገይሩ ኣሎ ማለት እዩ፣ ኣብቲ ሰራውር ደም ወቕዒ ልቢ ማለት እዩ። ብቀጥታ ናብ ሕክምና ክኸይድ ኣለዎ ማለት እዩ። ሕጂ እቲ ምልክታት እንተፈሊጥናዮ እቲ ናይ ሓልክታት ናይ ደም ብዝሒ ቀልጢፍና ናብ ሕክምና ንከይድ ኣለና። መድሃኒት ተኣዘዘልና ከዓ ብግቡእ ክንከታተሎ ኣለና። ሳልሳይ ከዓ እቲ ኣመጋግባና ከዓ ክንዕርዮ ኣለና። ከምቲ ዝበልኩኻ ስብሒ ዘይብሉ፣ ጨው ዘይብሉ፣ ዕሹግ መግቢ መስተን፣ ኣልኮል፣ ሽጋራ፣ ትምባኾ፣ ከብድና ሚዛን ነጉድል ኣለና ብምንቅስቃስን ብኻልእን ማለት እዩ። ፅቡቅ። ምናልባት ብስእላዊ መግለፂ እውን ኣብዚ ምፂእኺ ኣለኺ፣ ገለ ካብ ጨው ብምውሳኽ ዘየድልዮም መግብታት ኢልኪ፣ ከመይ ማለት እዩ እዚ? ሕጂ መብዛሕትኡ እንተስተውዒልና ኣዴታትና ወይ ከዓ ባዕልና ክንሰርሕ ከለና ጨው ከይገበርናስ ኣይንሰርሕን ኢና። ሕጂ ንገሌና ይውሕደና፣ ንገሌና ከዓ ይበዝሓና። ሕጂ እዚኦም መግብታት እዚኦም እንተተሰሪሖም ዝኾነ ጨው ክንውስኸሎም የብልና ማለት እዩ። ልዕሊ 5 ግራም ኮይኑ ኣሎ ማለት እዩ። ከም በዓል ፓስታ፣ ገዓት፣ ሕምባሻ፣ ቅጫ፣ ዝግኒ፣ ካልእን ሽሮን ሕልበት ማለት እዩ። ከምዚኦም ዓይነት መግቢ ክንጥቀም ከለና ሲ ኩሉ ግዜ ብላዕሊ ጨው ሲ ኣይንወስኸሉ። ስለምንታይ ሓደ ካብቲኦም ኣቃላዓት ልዑል ፀቕጢ ደም እዮም። ካልእ ከዓ ምስቲ መድሃኒት እንዳወሰድካ ከለኻ ከማን ከምዚ ዓይነት መግብታት ስቕ ኢልካ ጨው ትውስኽ እንተለኻ ሲ እቲ ክንሕክሞም ከለኻ ወይ እቲ ሰብ ክሕከም ከሎ ሲ ብክልተ ነገር እዩ። ክልቲኡ ብሓንሳእ እንተኸይዱ ፅቡቅ ኣነባብሮ ክገብር እዩ። ብመድሃኒት ጥራይ ክሓውየ ኢልካ ሲ ክትሓስብ የብልካን። ዋላ ኣመጋግባኻ ከማን ተዐሪኻ ክልቲኡ እንተተሓዊሱ ፅቡቅ መነባብሮ ክትነብር ትኽእል ኢኻ ማለት እዩ። ፅቡቅ። እስካ ሕጂ ልዑል ፀቕጢ ደም ከም ሕማም ክሊ ዕድመ ይፈልድ ድዩ? ዝያዳ ንመን እዩ ዘጥቅዕ? ንኣሽቱ ከ ልዑል ፀቕጢ ደም ክሕዞም ይኽእል ድዩ? ምናልባት ምስ ዕድመ ዝተኣሳሰር ሕማም እዩ ዝብሉ ሰባት ኣለዉ። ዝበዝሕ ግዜ እቲ ልዕሊ 50 ልዕሊ 60 ምስ ኮንካ እዩ ዝመፅእ ይብልዎ። ገለገለ ሰባት እውን ሓንሳብ 60 ዓመት ተደኣ ረጊፅካ ናይ ግድን ልዑል ፀቕጢ ደም ክትሓምም ኢኻ። ምስ ዕድመ ደተኣሳስርዎ ኣለዉ። ስለዚ ንእሽተይ ከ ክሓምም ይኽእል ድዩ? መን እዩ ክጥንቀቕ ዘለዎ? እወ፣ እዚ ዓይነት ንብሎ እዚ ሕቶ ኣቕሪብካለይ ዘለኻ እዚ ምስ ዕድመ ሲ ተኣሳሰርነት የብሉን። መብዛሕትኡ ግዜ ከምቲ ዝበልካዮ ልዕሊ 50 ልዕሊ 60 እንዲዮም ዝጋጥሞም፣ ግን ኣብ ንኣሽቱ ከማን ከጋጥም ይኽእል እዩ። ንኣብነት ሕጂ ኣብዚ ግዜ እዚ ዝበዝሓና ዘሎ ማለት እዩ፣ ናይ ኮላሊት ፀገም ዘምፅእ ዘሎ ንቆልዑት ማለት እዩ፣ ብረኽስታት ዘጋጥም ዘሎ እሱ ንባዕሉ ከማን ልዕሊ ፀቕጢ ደም የጋጥሞም ነዚኦም ንኣሽቱ። ካልእ ከማን ብተፈጥሮ ክመሓላለፍ ይኽእል እዩ። ኢቭን ዶ ቁሩብ ሚእታዊት እንተሓዘ ግን ክመሓላለፍ ይኽእል እዩ። ሕጂ ቀንዲ እዚ ኣብ ቆልዑት ዘጋጥመና ልዑል ፀቕጢ ደም እቲ ቀዳማይ ዓይነት እንዲ መብዛሕትኡ ግዜ። ካልእ ዓይነት ከማን ኣለና፣ ከምዚ ዝበልኩኻ ናይ ልቢ ፀገም እንተለዎም፣ ናይ ልቢ ፀገም እንተለዎም ከማን ከጋጥሞም ይኽእል እዩ። ሕጂ እዚ ሜላታት ንነግሮ ዘለና ንኸየጋጥመና ንፀቕጢ ደም ንኩሉ እዩ ዘጠቓልል፣ ንኣሽቱ ይኹን ንዓበይቲ ይኹን። ኣብዚ ሕጂ ግዜ እዚ ኸ እቲ ኣበላልዕና ኣመጋግባና ስለ ዝቕየር ዘሎ፣ ከምቲ ዝበልኩ ዕሹግ መግቢ መስተ ኢና መብዛሕትኡ ንጥቀም ዘለና፣ ሽኮራዊ ዘለዎ መግብታት ኢና ንጥቀም ዘለና። ሕጂ ከምኡ ስለ ዝኾነ ልዕሊ ክብደት ሚዛን ከማን ኣብ ንኣሽቱ ንሪኦም ኣለና፣ ኣብ ደቂ 15 13 ንዕኦም ከማን ኣለዎም ኣብ ንልዑል ፀቕጢ ደም ከጋጥሞም ከማን ልዑል እዩ። ስለዚ እዚ ኩሉ ንሕብሮ ዘለና ሲ ብምልኦም ዕድመ እዩ ዘጠቓልል። ዕድመን ፆታን ኣይፈልን እዩ። ኣይፈልን እዩ፣ ንኩሎም እዩ ዘጠቓልል። ምናልባት ትንክፍ ኣቢልክያ ፀኒሕኺ፣ ብተወርሶ ክሓልፍ ይኽእል ድዩ ልዑል ፀቕጢ ደም? ብተወርሶ ክሓልፍ ይኽእል እንዲ ዝብለካ፣ ግን ውሑድ ሚእታዊት እዩ። ኣብቲ ዓይነታት ክንዛረብ ከለና ቀዳማይ ዓይነትን ካልኣይ ዓይነትን ቀንዲ ኣብ ቀዳማይ ዓይነት እዩ ዝመሓላለፍ ዝኽእል ብሎ ሓደ ካብቲኦም ጠንቅታት ማለት እዩ። ግን ውሑድ ሚእታዊት እዩ፣ ብዙሕ ኣይኮነን። ከምቶም ካልኦት ብተወርሳዊ ዝሓልፉ ሕማማት ሲ ኣይኮነን፣ ኣይኮነን። ውሑድ ሚእታዊት እዩ ዘጠቓልል ነቲ ምትሕልላፍ ማለት እዩ። ክፍወስ ዝኽእል ድዩ እዚ ሕማም እዚ ዶክተር? ምናልባት ብዝግባእ እንተ ደኣ ፈሊጥካዮ፣ ብዝግባእ እንተ ደኣ ኣለሊኻዮ ኣለኻ ኮንካ፣ መድሃኒትካ ከዓ ብዝግባእ እንተ ደኣ ትወስድ ኣለኻ ኮንካ፣ ኣመጋግባኻ ኮታስ ኩሉ እዚ ክንብሎ ዝፀናሕና ነገራት ኣዘውቲርካ እንተ ደኣ ትኸይድ ኮይንካ ሲ ተፈዋሲ ድዩ ንዘለኣለም? ወይስ መድሃኒት ክትወስድ ተጀሚርካ እንተ ደኣ በቲ ሕማም ተጠቒዕኻ ቀፃሊ ኣብ ጥንቃቐ ኢኻ ክትነብር፣ ኣብ ተጠንቀቕ ኢኻ ክትኸይድ ዘለካ? እወ፣ ልዑል ፀቕጢ ደም ሓንሳብ እንተ ሓሚምካ ተፈወሲ ኣይኮነን፣ ግን ክሕከም ይኽእል እዩ። በቲ ዝበልኩኻ ብመድሃኒትን በቲ ናትካ ኣመጋግባ ምንቅስቓሳትን ክልቲኡ እንተጌርካዮ ልዑል ተኽእሎ ኣለካ ናብቲ ፅቡቕ መነባብሮ ክትነብር፣ እቲ ኖርማል መነባብሮ ናብራኻ ክትነብር። ግን ሓንሳብ ልዑል ፀቕጢ ደም ኣለካ እንተኢልካ ግን ክፍወሲ ኣይክእልን እዩ። ክሕከም ግን ይኽእል እዩ። ይኽእል እዩ። እወ። ትብሎ? ብኸምኡ ኢና ሕጂ ሓንሳብ እንተ ጸቕጢ ደም ኣለካ እንተ ኢልና፣ እቲ መድሃኒት ብግቡእ ክከታተሎ ኣሎ፣ ከቋርጾ የብሉን። ካልእ ኸኣ ምስኡ ኸኣ እዚ ናይ ላይፍ ስታይል ከኣ እቲ ኣመጋግባኻ ምንቅስቓስን ካልእን ከኣ ክገብር ኣለዎ ኢልና ንሕብሮ። ጽቡቕ። እወ። ሕራይ፣ ዝኸበርኩም ተኸታተልቲ፣ ከምዚ ትከታተልዎ ዘለኹም ናይ ሎሚ ኣርእስትና ልዑል ጸቕጢ ደም እዩ። ዶክተር ዳናይት ፍስሃየ ኣብ መብርሂ ትበና ዘላ። ዶክተር ዳናይት ፍስሃየ መወከሲ ሆስፒታል ባረንቱ ሓፈሻዊ ሓኪም እያ። ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ብልሙዳት ቁጽርታት ቴሌፎንና 12 24 54፣ 12 24 74 ክደግመልኩም እየ። 12 24 54፣ 12 24 74 ደዊልኩም ንልዑል ጸቕጢ ደምን ምስኡ እተኣሳሰር ካልእ ነገራትን ሕቶ ወይ ርእይቶ ምስ ዝህልወኩም ንዶክተር ዳናይት ፍስሃየ ክትሓትዋ ትኽእሉ ኢኹም። ሓጻር ዕረፍቲ ክንወስድ ኢና፣ ምሳና ጽንሑ። ሕራይ ተመሊስና ኣለና ዝኸበርኩም ተኸታተልትና። ከምዚ ቀድም ኣቢለ ዝሓበርኩኹም ናይ ሎሚ ኣርእስትና ልዑል ጸቕጢ ደም እዩ። ዶክተር ዳናይት ፍስሃየ መብርሂ ትበና ዘላ። ብልሙዳት ቁጽርታት ቴሌፎንና 12 24 54፣ 12 24 74 ደዊልኩም ከኣ ንልዑል ጸቕጢ ደምን ምስኡ ዝኸይድ ገለገለ ሕቶታትን ወይ ሓበሬታ እንተ ደኣ ኣለኩም ኮይኑ ንዶክተር ዳናይት ትሓትዋ ትኽእሉ ኢኹም። ሓደ ካብቶም ንጥንቀቐሉ ዘለና ነገራት ኢልክ ዝገለጽክዮ ዓንተቦይ እቲ መድሃኒትካ ብግቡእ ምክትታል። ቅድሚ ምሕማምካ እቲ ኣመጋግባ ከም ዘሎ ሓቢርክና ነርኪ። ሓንሳእ እንተ ደኣ ሓሚምካ ኸኣ መድሃኒት እንተ ደኣ ጀሚርካ ኸኣ ብኸመይ ክትከታተሎ ዘለካ ኣገባብ ኣወሳስዳ መድሃኒት ኣሎ፣ ግቡእ ክኸውን ኣለዎ። እስከ ብኸመይ እዮም ሕጂ ክወስድዎ ዘለዎም መድሃኒት? እቲ ግቡእ ኣወሳስዳ መድሃኒት ንብሎ ከመይ እዩ? ኣብ ልዕሊ ጸቕጢ ደም እንታይ ንምትእስሳር እዩ ደምጽኦ ዘለኹ? ምናልባት እንተዘይወሲድክያ ክመጽኣካ ዝኽእል ሳዕቤን ኣብ ግምት ኣእቲኺ ከተረድእና ስለ ዝደሊ፣ ክሳብ ክንደይ ብግቡእ ክትወስዶ ከም ዘለካ መድሃኒትካ፣ እንታይ ሳዕቤን እዩ ከምጽኣልካ ዝኽእል? እወ። ከምቲ ዝበልናዮ ሕጂ ሓደ ሰብ ልዑል ጸቕጢ ደም ኣለዎ ኢልና እንተ ወዲእና፣ እቲ መድሃኒት ክጅምሮ ዘለዎ ክንህቦ ኢና፣ በቲ ሓኪም ዝተኣዘዘሉ ማለት እዩ። ሕጂ ሓደ ግዜ፣ ክልተ ግዜ፣ ሰለስተ ግዜ ከምቲ ናቱ ጸቕጢ ደም ከም ዘሎ እቲ ቁጽሪ ዝበልናዮ ዓንተወይ። ሕጂ ናይ ገሊኦም ልዑል ኣሎ፣ ሶስት ሰለስተ ግዜ መዓልቲ መድሃኒት ውሰድዎ ዝበሃለሉ ነገርስ ኣሎ። መብዛሕትኡ ግዜ ብኣፍ እዩ ዝብላዕ እቲ መድሃኒትና፣ ግን ብጣዕሚ ልዑል እንተኾይኑ፣ ንኣብነት 180 ልዕሊ 120 ልዕሊኡን እንተኾይኑ፣ ንዕኡ ንኽነጉድል ምእንታን ሓደ ሓደ ግዜ ብናይ ሓይሊ ጌርና ክነውርዶ ንኽእል ኢና እምበር፣ መብዛሕትኡ ግዜ ግን ብኣፍ ናይ ከኒና እንዳበልዑ እዮም ክከታተልዎ ዘለዎም። ሕጂ ሓደ ሓደ ግዜ ኣባና ዘይምፍላጥ ዘለና፣ ሓንሳብ ተጀሚርና እቲ መድሃኒት ከነቋርጾ የብልናን። ንኣብነት ሕጂ ኣብ ገሊኦም ኣለዉ መድሃኒት ይወስዱ ምሾ ይዕቀኑ ነይሮም፣ ደሓን ትመጽእ ምሾ የቋርጽዎ፣ ደሓን እየ ዘለኹ የቋርጽዎ። ግን እቲ ደም ክንፈልጦ ዘለና፣ እቲ ደምና፣ እቲ ልዑል ጸቕጢ ደምና ዘሎ ኣብ ነብስና በቲ መድሃኒት እዩ ዝመዓራረ ዘሎ። ሕጂ እቲ መድሃኒት እንተውጺእናዮ እንተልጊስናዮ ዘመዓራርየሉ ዝኾነ ካልእ ነገርስ የብሉን። መሊሱ ናብቲ ዝነበሮ ከጋጥሞ እዩ። ማለት ናብቲ ሓልክታት ዝበልናዮ ተዛረብናዮ ማለት እዩ። ክሳብ ሃንደበት ሞትን ስንክልናን ከጋጥሞም ይኽእል እዩ። ብኸምኡ ኢና ኸኣ ኩሉ ግዜ እቲ መድሃኒትኩም ከመይ ጌርኩም ነቲ ዝህበኩም ዝእዘልኩም ዘሎ ሰብ፣ ሓኪም ማለት እዩ። ከመይ ጌርና ኢና ንበልዖ? እንታይ እንታይ ክንደይ ግዜ መዓልቲ ኢና ንበልዖ? ሕጂ ንኣብነት ሓደ ሓደ ግዜ ክልተ ዓይነት መድሃኒት ይእዘዘሎም። ስለምንታይ ብሓደ ዓይነት መድሃኒት ክዕረ ተዘይከኣለ? ሕጂ መዓስ መዓስ ኢና ንበልዖ ኢልኩም ሲ ክትሕብሩ ኣለኩም፣ ክትሓቱስ ኣለኩም፣ ሓበሬታ ክትረኽቡስ ኣለኩም። ከምኡ እንተጌርኩም ኢኹም ከዓ ነብስኹም ክትድሕንዋ ትኽእሉ ማለት እዩ። ፅቡቅ። ቴሌፎን ኣለና፣ ቴሌፎን ክንቅበል ኢና። ሃሎ። ሄሎ። ሰላም፣ ከመይ ትውዕሊ? ሄሎ፣ ከመይ ውዒልኩም? ፅቡቅ፣ ቀፅሊ። ዶክተራት ኣብ ስቱድዮ? እወ፣ ፅቡቅ ኣለኹ፣ ቀፅሊ። ኣነ ንዶክተር ክሓታ ደልየ ዘለኹ ሲ፣ ኣብዚ ፀቕጢ ደም ኩሉ ሻዕ መርመራ ይገብር እንድየ፣ ኩሉ ሻዕ 110 ኣብ ርእሲ 65 ይመፅእ እቲ ፀቕጢ። 110 ኣብ ርእሲ 65። እወ። ሕራይ። ሕጂ ግን ኣብዚ ናይ ክሳደይ ወገን ኩሉ ሻዕ ትርግታ ይብርትዓኒ እሞ፣ ወላ ሓንቲ ግን ለውጢ ይረኣኹሉን። እቲ ደም ግን ደሓን ኣለኺ ይብሉኒ። ሕጂ እስከ ምናልባት ዶክተር ሕቶ ከይህልዋ ፅንሒ፣ ኣለኹ ዶ መስመር? እወ፣ ኣለኹ። ሕራይ። ካልእ እንታይ ይስምዓኪ ንዓኺ? በቃ ብጀካ ክድቅስ፣ ኣብ ጎኒ ክድቅስ ከለኹ፣ እወ። ኣብዚ ናይ ክሳደይ ተቐይጥዮ ብርቱዕ ትርግታ ይስምዓኒ። ትርግታ ጥራይ ድዩ ወይስ ቃንዛ ገብረልኪ? ኖ፣ ኖ፣ ትርግታ እዩ። ድሕሪ ትርግታ። ሕርሰይ እዩ ጀሚሩ ንከምዚ ዓይነት ነገር። እቲ ጎረረይ ከዓ ሕዝ ሕዝ የብለኒ ነይሩ። ዝኾነ ምውሓጥ ገለ ይዓብየኪ ድዩ? ኖ፣ ኖ፣ ምውሓጥ እኳ ኣይከልኣንን እዩ። መድሃኒት ትወስድ ኢኺ? ኖ፣ ዋላ ሓንቲ መድሃኒት ኣይትወስድን ኢኺ። ሕራይ፣ ከመስግነኪ፣ የቐንየልና። ክምልሰልኪ እያ ዶክተር። ካልእ ቴሌፎን ክንውስኸላ ኢና ዶክተር። ሃሎ፣ ሃሎ። ሄሎ። ሄሎ። ሄሎ፣ ሄሎ። መርሓባ፣ ከመይ ትውዕል? ሄሎ። እታ ቴሌቪዥን ኣጥፋእ ኣብላ እሞ፣ ወይ ኣጥፋእ ኣብልያ፣ ክንሰምዓኪ ብዝግባእ ምእንታን። ኣጥፊእኽያ ዶ እታ ቴሌቪዥን? ሄሎ። እታ ቴሌቪዥን ኣጥፍእያ ክንሰምዓኪ ምእንታን። ኣጥፍታ። ኣትሒትክልና ዶ? ሄሎ። ሕራይ፣ ሕጂ ቀፅሊ፣ ንሰምዓኪ ኣለና። ዶክተራት ኣብ ስቱድዮ ድዩ? እወ፣ ንሰምዓኪ ኣለና፣ ቀፅሊ። ኣነ ዶክተር እንታይ ኢለ ክሓታ ደልየ ኣለኹ መሲልኩም? እወ። እዚኣ ፍርቂ ጎነይ ሰዓል ክትሕዘኒ ከላስ ፍርቂ ጎነይ ትሕመኒ እሞ። እወ። ሕጂ እንታይ ግበር መስለኪ? ምዝግባእ ክንሰምዓኪ ግዜ ተባኽንልና ስለ ዘለኺ፣ እታ ቴሌቪዥንኪ ኣትሕትያ። ካብታ ቴሌቪዥንኪ ርሒቕኪ ተዛረብና። በዛ ቴሌፎን ስምዐና። ምናልባት ብዙሓት ሒዝኪ ኣለኺ ቴሌፎን ሕጂ። ይቕሬታ፣ ዝኸበርኩም ተኸታተልቲ፣ ናብ ዶክተራት ኣብ ስቱድዮ ኣብ ትድውሉሉ ግዜ፣ ኩሉ ግዜ ካብ ሬድዮ ይኹን ካብ ቴሌቪዥን ርሒቕኩም ብቴሌፎን ክሰምዓኩም ስለ ንኽእል፣ ካብ ቴሌቪዥን፣ ካብ ሬድዮ ኣትሒትኩም ድምፂ ወይ ኣጥፊእኩም ተዛረቡና። ምናልባት ኣይሰማዕናያን ብፅቡቅ ጌርና፣ ድሕር ገለ ፍንጪ ሂባትኩም ኮይና ብኣ እንተ ኣሽሙ ክትገብርና፣ ንክልቲኤን ሕቶታት ክንምልሰላ ክንፍትን ኢና። ሓራይ፣ እሺ። እቲኣ መጀመርታ ሕቶ፣ ኩሉ ግዜ ሲ ትርግታ ልበይ ኣብዚ ናይ ክሳደይ ኩሉ ግዜ ይልዕል ኣሎ። ሕክምና እንተኸይደ ኸዓ ጸቕጢ ደመይ ካብ 110 ኣብ ልዕሊ 65 እዩ። ጸቕጢ ደም የብለይን፣ ግን ቀጻሊ ኮይኑ ነቲ ትርግታ ናይዚ ናይ መትኒ ደም ማለት ናይ ክሳደይ እያ ኢላ ነይራ። ስለምንታይ እዩ ኢላ ኣላ። ሕጂ መብዛሕትኡ ግዜ እዚ ትርግታ ኣብዚ ዘሎ ናይ መትኒ ደም እዩ። ናትና መትኒ ደም ኣሎ፣ ካሮቲድ ዝበሃል ኣርተሪ ኣብኡ ኣለና። ሕጂ ንዕኡ ዘቐልጥፎ ዝኾነ ነገር ክኸውን ይኽእል እዩ። ንኣብነት ኣብ ድቅስ ክትድቅስ ከላ እዩ ከምኡ ዘጋጥማ ዘሎ። ብቕድሚኡ ብርቱዕ ምንቅስቓስ ትገብር ተኾይና ከምኡ ከጋጥማ ይኽእል እዩ። ካልእ ኸዓ ዝኾነ ነገር ከምዚ ናይ ዋሕዲ ደም ወይ ከዓ ዝኾነ ነገር ናይ ሃለፍታ ዘጋጥማ እንተሎ ኸዓ ናይ ግድን ንሱ ክልዕል እዩ። ሕጂ እቲኣ ልብና ሲ ኣብ ብዙሕ ግዜ ክትሃርም ከላ፣ እቲ ሰራውር ደምና ወይ መናድቕ ሰራውር ደምና ጸቢብ ኣሎ ማለት ኣይኮነን። ሕጂ ብዙሕ ተደኺምና፣ ብዙሕ እንተጠሚና፣ ዋላ ሃለፍታ ተገይሩልና፣ ካልእን ዋላ ሕማም እንተለና፣ ረስኒ እንተለና ከማን ትርግታ ልብና ክብርትዕ ይኽእል እዩ። ክብላ ዝኽእል ሕጂ፣ ኣብ ሕክምና ከይዳ ክትረአ ይሕሻ፣ መርመራ ክትገብር ምእንታን። ስለምንታይ ጸቕጢ ደም ጥራይ ኣይኮነን፣ ልዑል ጸቕጢ ደም ጥራይ ኣይኮነን ነዚ ልዕሊ ትርግታ ልቢ ዘምጸላ ዘሎ፣ ካልእ ክኸውን ይኽእል እዩ፣ ናይ ልቢ ጸገም ካልእ ክኸውን ስለ ዝኽእል ከይዳ መርመራ፣ ሓፈሻዊ መርመራ ተትገብር ይሕሻ ንዓ ማለት እዩ። ጽቡቕ። ምናልባት ድሕሪ ሕርሰይ እውን ከምኡ ጀሚረኒ ኢላ ሓቢራትና ነይራ። ድሕሪ ሕርሲ ሕጂ ንኣብነት ኣብቲ ሕርሲ ክንፈልጦ ዘለና፣ ክትሓርስ ከላ ብዙሕ መድመይቲ እንተገይሩላ ዋሕዲ ደም ሓደ ካብኣቶም ሃልክታት ማለት እዩ። ብዙሕ ደም ትፈስስ እንተላ፣ ሕጂ ዋሕዲ ደም እንተሎ ኣጌን እቲ ልቢ ንዕኡ ከማልእ ክብል ክሃርም እዩ ትርግታ። ሕጂ ብኸመይ ሓፈሻዊ መርመራ ግበረ ዝብላ ዘሎ። እወ፣ ጽቡቅ፣ ጽቡቅ ዶክተር። ናብ ካልእ ቴሌፎን ክንሰግር። ሃሎ። ሃሎ ተስፋለት። ሰላም፣ ከመይ ትውዕል? ደሓን ዶ ውዒልኩም? መስገና። ይርም፣ ቀጽል። ኦኬ፣ ሕጂ ሓንቲ ሕቶ እንደ ክሓታ ደልየ፣ ሕጂ ኣጋጣሚ እታ ናተይ ሕማም ክትመጽእ ከላ እዛ ጸቕጢ ደም ሃንደበት እያ ደቂሰ ነይረ። ኣጋጣሚ ግን ሰዓት 5 ዝገበርኳ ሰዓት ከተተስኣኒ ሰዓት 3 ገይራ ከይፈለጥኩ ረሲዐያ ተሲኤ። ፍርቁ ገነይ ጠጠው ኢሉ። ኣጋጣሚ ኮይኑ ተሲኤ ግን ኣይደቀስኩላን። ማኪና ኣልዒለ ከይደ ስራሐይ ሰሪሐ ምስ ተዓቀንኩ 170 ኣብ ልዕሊ 110 መፂኡ። ኣይደቀስኩላን። ፎርቶ እንዳደየብኩ ገለ እንዳገበርኩ ብጉያ ብገለ ኣብ ሰለስተ መዓልቲ ዝገርመካ እቲ ምጥዋይ ነበረ ናይ ገፅ እቲ ፍርቂ ጎኒ ጠጠው ኢሉ መድሃኒት ጀሚረ። ሓንቲ ክሳብ ሕጂ ምዕራይ ኣብያት እንደላ ግን 140 ኣብ ልዕሊ 100፣ 150 ኣብ ልዕሊ 100። እታ 100 እያ ምጉዳል ኣብያ ዘላ። ሕጂ እንታይ ኮን ትኾን ተንካ እዚ ታሽም እውን ገይረ ነይረ፣ እዚ ሲቲ ስካን። ኣብኡ ሕጂ እንታይ ዝብል ሌፍት ባዛል ኢንተርናል፣ ራይት ባዛል ከዓ ኤክስተርናል፣ ስትሮክ ዊዝ ስቲሚት ዊዝ ስትሮክ እዩ ዝብል። ሕጂ ናቱ ዶ ትኸውን ጠንቂ? ንጽርቲ ድያ? ዋላ ምጉዳል ኣብያ። ንጽርቲ ድያ ዶክተር? ንጽርቲ እያ። ኣዚና ነመስግነካ፣ የቐንየልና። ካልኣይቲ ቴሌፎን ክንውስኸላ ብሓባር ጌርና ንምልሰ ኢና። ሃሎ። ሄሎ። ሰላም፣ ከመይ ትውዕሊ? እግዚኣብሔር ይመስገን። ዶክተራት ስቱድዮ። እወ፣ ዶክተራት ኣብ ስቱድዮ ይቕጽል። ሕቶ ክሓታ ነይረ ዶክተር። ሰማዓክላ ዶክተር። ኣረ፣ ዓደይ ኣለዋ ጸቕጢ ደም። ሕጂ እቲ መድሃኒት ሕጂ እንድያ ሰማዓት ጸኒሐ ተቋርጾ ኣይትሰምዐኒ ዓባይ እንድያ። ምሳይ ብዙሕ ኣይትቅመጥን እያ ተቋርጾ። ሕጂ እቲ ግዜ ተቋርጾ ኣለኻ ዳርጋ 150 ናብ ትሕቲ 90 ገለ ትበጽሕ። እቲ መድሃኒት እንድሕር ውስድ ኣቢላቶ ኸዓ ኣብ ኣርባዓታት ገለ ተብል። ብርካ ገለ ከምኡስ ይሕዛ። ሕጂስ መግቢ እውን ብዙሕ ኣይትደፍእን እያ። እቲ ቪታሚን ገለ ዘሎ ሕጂስ ምኽሪ ክህሉ። እስከ ይትዕጸውያ ርድእቲ ድያ ዶክተር? ርድእቲ እያ። ሕራይ የቐንየልና። ሕራይ ዶክተር፣ ንክልቲኦም ብሓባር ጌርና ክንምልሰ ኢና። ሕራይ እሺ፣ እቲኣ መጀመርታ ሕቶ፣ ቅድሚኡ ስትሮክ ሓሚሙ ነይሩ ወይ ከዓ ወቕዒ ሓንጎል ሓሚሙ ነይሩ። ሕጂ መድሃኒት ጀሚሩ ኣሎ። ግን መድሃኒት ዋላ እንተጀመረ ከሎስ እቲኣ ጸቕጢ ደሙ 150 ኣብ ልዕሊ 100 ወይ ከዓ 140 ኣብ ልዕሊ 100 እያ መብዛሕትኡ ግዜ። እቲኣ 100 ሲ ስለምንታይ እያ ዘይትጎድል ዘላ ኢልና። ኩሉ እቲ ምንቅስቃስ ከዓ ይገብር ኣሎ፣ መድሃኒት ይወስድ ኣሎ፣ ይወስድ ኣሎ። እወ፣ ሕጂ እንታይ መሲሉካ? ከምቲ ዝበልናዮ ጸቕጢ ደምሲ ብመድሃኒት ጥራይ ኣይኮነን ትሪትድ ዝኸውን፣ ካልእ ምንቅስቃስን ኣመጋግባና ኸዓ ቀንዲ። ሕጂ ዋላ ምንቅስቃስ ተገበረ ኣመጋግብኡ ግን ከመይ እዩ ዘሎ ክፍለጥ ኣለዎ። ካልኣይ ከዓ ቅድሚ ክዕቀን ከሎ ጸቕጢ ደም ከ እንታይ ይገብር ኣሎ? ከምቲ ዝበልናዮ ዓንተወይ ሕጂ ንኣብነት ኣካላዊ ምንቅስቃስ ገይሩ ብርቱዕ ገይሩ ምጽእ ኢሉ ክዕቀን እንተተዓቂኑ ናይ ግድን እያ ላዕሊ ክትጸንሕ። ሕጂ ክፈልጥ ኣለዎ መጀመርታ ቅድሚ ምዕቃኑ ክዛነ ከም ዘለዎ 1 ሰዓት ክሳብ 30 ደቂቕ። ካልኣይ ከዓ እቲ መግቢ ዝበልዖ ዘሎ ጨዋም ከም ዘይኮነ ከምቲ ዝተዛረብናዮ ማለት እዩ። ቡን ክሰቲ የብሉን ቅድሚ ምዕቃኑ ማለት እዩ። ከምኡ ገይሩ ስቲል ላዕሊ እንተሎ ኣብ ሕክምና ከይዱ እቲ መድሃኒት ምቅያራት ክግበረሉ ምእንታን ነቲ ሓኪም ዝከታተሎ ዘሎ ከይዱ ክዛረብ፣ ክሕብሮ ኣለዎ ማለት እዩ። ምናልባት ኩሉ እዚ ክትብልዮ ዝጸናሕኺ እንተ ደኣ የዘውትሮ ይገብሮ ኣሎ ኮይኑ፣ ንዓቐብ ፎርቶ ይድይብ እየ ቀጻሊ፣ ነዊሕ ሰሪሐሉ እየ፣ ዳርጋ ኩሉ መሊሰዮ ክብለና ጸኒሑ። ኣብነታዊ ሰብ እዩ ናይ ብሓቂ። እቲ ገጽ ምጥዋይን ካልእን ኩሉ ተመሊስለይ ይብል ኣሎ። ሕጂ ኩሉ ድሕሪ ገብር ኣሎ ኮይኑ፣ እታ ታሕተወይቲ ከዓ እታ ዓንተወይ ዝበልናዮ ቁሩብ እሳ ናይ ሓልክታት ልዕል ዘለዋ። ዘለዋ 100 ምዃና ኣውሪዳትኒ እያ፣ ኣብያትኒ እዩ ዝብል ዘሎ እሞ፣ ምናልባት ከምዚ ዝበልክዮ፣ እዚ ናይ መድሃኒት። እወ፣ መድሃኒት ምቅያራት ክግበረሉ ይኽእል እዩ። ኩሉ ዘማልእ እንተኾይኑ፣ ብፍላይ ብመግቡን ብምንቅስቃሳትን ዘማልእ እንተኾይኑ፣ እቲ መድሃኒት ምቅያራት ክግበረሉ ይኽእል እዩ። ማለት በዚ ሕጂ መድሃኒት ዝወስዶ ዘሎ ሲ ጽቡቅ ገይሩስ ኣይመዓራረን ኣሎ። ወይ እቲ መድሃኒት ዝወስዶ ዘሎ ክውሰኸሉ ይኽእል እዩ፣ ወይ ከዓ ካልእ መድሃኒት ይውሰኸሉ፣ ካልኣይ ዓይነት ማለት እዩ። ካብኡ ድሓራይ ክከታተል ከም ዘለዎ ንሕብር። ጽቡቅ። ሕራይ፣ ናብታ ካልኣይቲ ሕቶ ንሰግር እታ ዶክተር። ካልኣይቲ ከዓ ናይ ኣዲኣ እያ ተዛሪባትና ሓፍትና። ጸቕጢ ደም ኣለዋ፣ ግን ቀጻሊ ኮይኑ ኣይትከታተልን እያ ዘላ እቲ መድሃኒት። እንተዘይወሲዳቶ ጸቕጢ ደም እንተተዓቂኑ ኸዓ 150 ኣብ ልዕሊ 90 እዩ ዝመጽእ። መግቢ ብዙሕ ኣይትደፍእን እያ። እንተወሲዳ ኸዓ ብጣዕሚ ይትሕተና ኣሎ። ሕጂስ እንታይ እዩ ምኽሪ እንታይ ክትብልና ትኽእል እያ? መጀመርታ እቲ መድሃኒት ከተቋርጾ ከም ዘይብላ እንተተኻኢሉ ዋላ ምስኣ ተትገበራ ኸማ መዓሻ እሳ እንዳተኸታተለት ወይ ከዓ ኣብ ጥቓ ዘሎ መደበር ጥዕና ወይ ከዓ ሰብ እንተሎ ምስኣ ክከታተለን። ስለምንታይ ኣብ ዕድመ ዝሓዙ ሰባት ወይ ልዑል ዕድመ ዘለዎም ሰባት ሲ እቲ ናቶም ኣእምሮኦም ፅቡቅ ስለ ዘየለ እናረዳእካ ኢኻ ክትከታተሎም ዘለካ። ካልእ እቲ መድሃኒት ንህቦ ዘለናስ ነቲ ፀቕጢ ደምና ከትሕተልና ኢልና ንህቦ ዘለና ሓቂ ሕጂ ብኸምኡ ክትሕት ይኽእል እንድዩ። መግቢ ግን ብኡ እቲ ዝበልናዮ ማእዘናዊ መግብታት ዘይትጥቀም እንተኮይና ግን ኣይትሕግዞን እያ ዘላ፣ ብኸምኡ ክትሕት ይኽእል እዩ። ካልእ ከዓ እቲ መድሃኒት ትወስዶ ዘለካ ካብ ዓቐን ላዕሊ ከዓ ክብርትዓ ይኽእል እዩ። ሕጂ ከምዚታት ከጋጥም ከሎ ሓንቲ ካብቲ ናይ ዓንተ ወይ ተዛረብናየን መድሃኒት ምስ ጀመረ ብድሕሪኡ ዝኾነ ነገር ናይ ጥዕና ምልክታት ዘይተበርሃሎም እንተሎ ነቲ ሓኪም ዝከታተሎም ዘሎ ከይዱ ክሕብሮም ኣለዎ። ስለምንታይ ኣብቲ መድሃኒታት ምልዋጣት ዘድሊ እንተኮይኑ ክልውጥ ወይ ከዓ ካልእ እንተኮይኑ ከዓ ዝኾነ መርመራ ዝግበር እንተኮይኑ ከዓ ክግበረሎም ኣብኡ ከለካ ምኽሪ ከዓ ይረኽቡ። ሕጂ ተተኻኢሉ እቲ ሓኪማ ከይዳ ክትሕብሮ እሞ ዝኾነ ነገር ምልዋጣት ክገብረላ ምእንታን። መድሃኒት ምቁራፅ ግን ሳዕቤኑ ከቢድ እዩ። እወ፣ ከምቲ ዝበልና ዓንተ ወይ መድሃኒት ተተቋሪፁ እቲ ሓልክታት ይልዕል ኣሎ፣ መሊሱ ይልዕል ኣሎ። ስለዚ ካብ ከምኡ ቀስ ኢልና ረዲእና ክንጀምር ኣለና ንኣዴና ማለት እዩ። ፅቡቅ። እስከ ምናልባት ምስታ ዓንተ ወይ ሓተተትና ሓፍትና እወ። ኣብ ከባቢ ክሳዳ እወ፣ ትርግታ። ብርቱዕ ትርግታ ምስኡ ተኣሳሲሩ ድሕሪ ሕርሰ እዩ መፂእኒ ኢላ ሓቢራትና ነይራ። ናብኡ ናብቲ ሕቶ ክመልሰክ ስለ ዘለኹ ይኮንኩን ዶክተር፣ እንታይ እዩ፣ ኣብ ነፍሰ ጾራት ከ? እወ። ነፍሰ ጾራት ኩሉ ግዜ ኣብ ግዜ ሕርሲ ልዑል ፀቕጢ ደም ይሕዘን ይበሃል። እወ። ዳሕራይ ግን ምስ ድሕሪ ሕርሲ ክወርድ እዩ ይበሃል፣ ግን እወ። ገሊአን እውን ምስኡ እወ። ዝቕፅል ኣሎ። እስከ ልዑል ፀቕጢ ደምን ነፍሰ ጾራትን ኣተኣሳሲርክ እንታይ እዩ ክግበር ዘለዎ? እወ። ከመይ እዩ እቲ ምትእስሳሩ? እወ፣ ሕጂ ኣብ ልዑል ፀቕጢ ደም ኣብ ኩሉ ከጋጥመና ይኽእል ኢና ተባሂልና ነርና። ዋላ ኣብ ነፍሰ ጾራት ከማን ከጋጥመና ይኽእል እዩ። ሕጂ ዓይነት ኣሎ ናይ ፀቕጢ ደም ኣብ ነፍሰ ጾራት ዘጋጥመና። ገሊኡ ኣሎ ናይ ቀደመ ነበረ፣ መሊሱ ከዓ ኣብ ነፍሰ ጾራት ምስ ኮና ዝገደን ኣሎ። ገሊኡ ከዓ ኣሎ ኣብ ነፍሰ ጾር ምስ ኮና ዝመፀን። መብዛሕትኡ ግዜ ከምዚ ጠንቂ ከምዚ ክበሃል እኳ ዝኾነ ነገር ተዘይተኻእለ። እንተዝተኻእለ፣ ግን ምስቲ መድሓንቲ ናይ ነፍሰ ጾር ማለት መድሓንቲ ምስኡ ዝተተሓዘ እዩ። ሕጂ መብዛሕትኡ ግዜ እንተ ሓሪሰን እቲ ፀቕጢ ደመን ክጎድል ይኽእል እዩ። ከምዚ ክብለካ ከለኹ ግን እቲ ፀቕጢ ደም ዘጋጥመን ኣብ ነፍሰ ጾራት ማለት እዩ። ማለት ድሕሪ 28 ሰሙን ዘሎ ማለት እዩ። ድሕሪ 20 ሰሙን ዘሎ ናይ ጥንሲ እዋን። እዋን ዘሎ ማለት እዩ። ሕጂ ሓደ ሓደ ግዜ ድሕሪ ሕርሲ ከማን ክሳብ 12 ሰሙን ከማን ከጋጥመን ይኽእል እዩ እዚ ፀቕጢ ደም። እዚ ኣብ ሕማም ኣብ ነፍሰ ጾራት ዘጋጥመን ዘሎ ማለት እዩ ዓይነት ንዛረቦ ዘለና። ክሳብ ሽዑ ከማን ኣለወን፣ ሪስክ ኣለወን። ሕጂ ኩሉ ግዜ ናብ ጥቐን ዘሎ መደበር ኩሉ ግዜ ኮን ይከታተላ እንድየን፣ ምስቲ ናይ ነፍሰ ጾር ኩሉ ነገር ይከታተላ እንድየን። ኣብኡ ከላ ሓደ ካብቲኦም ዝከታተልዎ ፀቕጢ ደምን ሽኮር እየን። እዚ ኩሉ ግዜ እናተኸታተላ ከመይ ከም ዘለዋ እንተጋጢምዎን ከዓ ቀልጢፈን ናብ ሕክምና ከም ዝኸዳ ዘሎ ናብ ሆስፒታል ማለት እዩ። መድሃኒትን ካልእን ክወሃበን ዋላ እቲ ኣመጋግበን ከዓ ከሎ ከዓ ምኽሪ ክረኽባ ይኽእላ እየን። ገሊኦም ከዓ ኣለዋ ነፍሰ ጾራት፣ ቅድሚ መሽሙ ጀሚሩን ቅድሚ ነፍሰ ጾር ምዃነን ጀሚሩን ነፍሰ ጾር ይቕፅላ፣ ብድሕሪ ከማን ክቕፅለን ዝኽእሉ ከዓ ኣለዋ ዓይነት ማለት እዩ። ብዙሕ ዓይነት እዩ ዘሎ ኣብ ነፍሰ ጾር ክንዛረብ ከለና እቲ ፀቕጢ ደም። ስለዚ ሓንቲ ክብላ ዝኽእል ጥራይ ኩሉ ግዜ ሲ ምክትታል ናይ ግድን ክገብራ ኣለወን ናተን ናይ ፀቕጢ ደም ናይ ሽኮርያን ካልእን ማለት እዩ። ከምኡ እንተገይረን ከዓ እቲ ሓልክታት ንኸይመፀን ከዓ የጉድልኦ ማለት እዩ። ፅቡቅ። ሕራይ ዝኸበርኩም ተኸታተልቲ፣ ከምዚ ትከታተሉና ዘለኹም ናይ ሎሚ ርእስትና ልዑል ፀቕጢ ደም ብዶክተር ዳናይት ፍስሐ እዩ ዘሎ ርእስትና። ከምዚ ቀድም ኣቢልና ክቅበለኩም ዝፀናሕና ብድሙራት ቁፅሪ ቴሌፎንና ደው ኢልኩም ከዓኒ ሕቶ ወይ ርእይቶ ተቕርቡና ትኽእሉ ኢኹም። ዶክተር ዳናይት፣ ሓፃር ዕረፍቲ ንወስድ ኢና ደጊምና። ምሳና ፅንሑ። ሕራይ ዝኸበርኩም ተኸታተልትና ተመሊስና ኣለና። ቴሌፎን ኣለና መስለና። ሃሎ? ሃሎ? ሃሎ። ሰላም፣ ከመይ ትውዕል? ጽቡቕ፣ እግዚኣብሔር ይመስገን። ንዶክተራት ኣብ ስቱድዮ ሕቶ ከቕርብ ደልየ ነይረ። ሕራይ፣ ይሰምዓካ ኣለና፣ ቀጽል። እንታይ ያፌት በሃል። እንታይ ሽግር ኣለኒ መሲልካ? ዶክተር ከቕርበላ ደልየ ዘለኹ፣ እዚ ብራዲካርዲያ ዝበሃል ሕማም ኣጓኒፉኒ ነይሩ ኣብዚ ቀረባ እዋን። ብዛዕባኡ ገለ መብርሂ ክትበኒ ደልየ። ኣክቹሊ፣ ላይክ፣ ከምዚ እቲ ህርመት ልቢ ወይ እቲ ዳያስቶሊክ ሳያስቶሊክ ዝበሃል መዐቀኒ ዝጥቀሙሉ ኣብቲ ናይ እዞም ዶክተራት ተጠቂሞም ክሳድ ይገብርሉ ምሽ ኣሎ? እዋ። ናይ ፓልስስ ዝዕቅንሉ። እዋ። ኣብኡ ኩሉ ግዜ እቲ ዳያስቶሊክ ተታሕተዋይ ማለት እዩ፣ ካብ 50 ክሳብ 65 ዘሎ ከባቢ ጥራሕ እዩ ዝመጽእ። እዚ ብነዊሕ ግዜ ብዘይ ለውጢ ዝመጸኒ ማለት እዩ። እዋ። ሕጂ ምዚ ክዛረቡ እቲ ክትገልጾ ዝጸንሐት ናይ ልዑል ጸቕጢ ደም ብዛዕባ ተኣሳሲራ ገለ ኢንፎርሜሽን ወይ ንዑ ንምምሕያሽ ክግበር ዘለዎ ነገራት እቲ ገለ መብርሂ ተትበኒ፣ ጽቡቕ ነይሩ። እሱ እየ ክሓትት ደልየ። ንጽርቲ ድያ ዶክተር? እወ፣ ዕድሜኻ ክንደይ ይኸውን? ኣቤት? ዕድመ ዕድሜኻ? ክንደይ ይኸውን? ዕድመ 22። 22። ብዙሕ ምንቅስቓስ ትገብር ዲኻ? ኣትለት? ኣትሌት ወይ ስፖርታዊ እኳ ኣይኮንኩን፣ ግን እቲ ልክዕ እቲ ማሕበራዊ ህይወት ኣብ ኩሉ ግዜ ኣብ ምንቅስቓስ እየ ዝርከብ ማለት እዩ። ማዕረ፣ ማዕረ። ሕራይ፣ የቐንየልና ያፌት፣ ኣዚና ነመስግነካ። ካልኣይ ቴሌፎን ክንውስኸላ ኢና። ሃሎ? ሄሎ፣ ዶክተራት ኣብ ስቱድዮ? እወ፣ ቀጽሊ፣ ንሰምዓኪ ኣለና። ኦኬ፣ እንታይ ኢለ ክሓታ ደልየ፣ ኣብ ዝበዝሑ ጸቕጢ ደም ዘለዎም ሰባት ቡን ኣይትውሰዱ ይበሃሉ እዮም። እወ። ሕጂ ቡን ካፌን ስለ ዘለዎ ድዩ? ካፌን ዘለዎ እንተኾይኑ ኸ ሻሂ ክንወስዶ ኸ ሳዕቤን ኣለዎ ድዩ ማለት እዩ? ካልኣይቲ ሕቶይ ከዓ፣ እወ፣ ደሓን ቀጽሊ፣ ንሕና ናባና ቀጽሊ፣ ንሰምዓኪ ኣለና። ካልኣይቲ ድማ እዚ ልዑል ጸቕጢ ደም፣ ንኣብነት ሓደጋ ማኪና እንድሕር ኣጋጢሙካ፣ ጸቕጢ ደምካ ይልዕል እዩ። ሕጂ ሽዑ ምስ ለዓለ እቲ ጸቕጢ ደምካ ዲኻ ከምኡ ልዑል ጸቕጢ ደም እቲ ሕማም ብኡ ገይሩ ይቕጽል? ወይስ ብድሕሪኡ እቲ ልዑል ጸቕጢ ደም ዝበሃል ሒዝካ ኣሎ ዝበሃል ሲ ኣብ ከመይ ኩነታት እዩ? ብዝተፈላለዩ ሲቱዌሽን ምስ ዝልዕል ድዩ እቲ ልዑል ጸቕጢ ደምካ? ብኡ ገይሩ ዝቕጽል። ሳልሰይቲ ድማ ኣላትኒ። ሕራይ። እታ ሳልሰይቲ ድማ ኣብ ኣመጋግባና ጨው ጥራይ ድዩ ክጎድል ዘለዎ ወላ ሽኮር ምጉዳልን ዘይምጉዳልን ጽልዋ ኣለዎ እዩ? ሕራይ። በቃ፣ የቐንየለይ። እሺ፣ የቐንየልና፣ ኣዚና ነመስግነኪ። ሕራይ ዶክተር፣ ናይ ክልቲኦም ክንምልሶ? ሕራይ። መጀመርታ ሕቶ ነበረት፣ እቲ ናትና ትርግታ ልብሲ ውሑድ እዩ፣ 22 እዩ ዕድሚኡ። ሕጂሲ፣ እንታይ ተጠንቁ፣ ካልእ ኸኣ እንታይ ክገብር ኣለኒ ነዚ ከመዓራሪ? ኣመዓራሪ። ሕጂ ትርግታ ልቢ ኖርማል ንብሎ ካብ 60 ክሳብ 100 እዩ። ሕጂ 22 ዕድሚኡ ምዃኑ ሓደ ሓደ ግዜ ንኣብነት እዚኦም፣ ኣትለታዊ ካብ ብዙሕ ምንቅስቓሳት ዝገብሩ መብዛሕትኡ ግዜ ናቶም ትርግታ ልቢ ውሕድ ዝበለ እዩ። ካልእ ኸኣ ጸገም ኣሎ ማለት እዩ። ናይ ልቢ ጸገም እንተለዎም፣ ካልእ ሽግር እንተሎ ክትሕት ይኽእል እዩ። ሕጂ መጀመርታ ሕክምና ከይዱ ክምርመር ኣለዎ። ዝኾነ ካልእ ሕዱር ሕማም ከይህልዎ፣ ብሰንኪ እዚ ሕዱር ሕማም ከይከውን ዝመጾ ዘሎ። ካልኣይ ከኣ ዝገብሮ ዘሎ መድሃኒት ዝእዘዘሉ እንተኾይኑ ጽቡቕ መድሃኒት ይእዘዘሉ። ምስቲ ሕዱር ሕማም ተሓዋዊሱ ማለት እንተዘይኮይኑ ግን እቲ ዝገብሮ ዝግብኦ፣ ማይ ብዙሕ ክሰቲ ኣለዎ። ፈሳሲ እቲ ትርግታ ልቢ ዘቐልጥፍ፣ ዘመሓይሽ ከም በዓል ቡን፣ ሻሂ፣ ካፌን ዘሎ ክሰቲ ከም ዘለዎ። ግን ከምዚ ክብለካ ከለኹ ሕዱር ሕማም እንተዘይብሉ እዩ። ሕዱር ሕማም ኣለዎን የብሉን ክፈልጥ ግን ሕክምና ከይዱ ክምርመር ከም ዘለዎ፣ ኩሉ ነገር ቸክ ኣፕ ክገብር ከም ዘለዎ እዩ ክሕብሮ ዝደሊ። ምስታ ኣርእስትና ናብ ልዑል ጸቕጢ ደም ተኣሳሰር ኣለዎ ድዩ? ምስ ልዑል ጸቕጢ ደም ከ ብዙሕ ምትእስሳር የብሉን ድዩ? መብዛሕትኡ ግዜ እቲ ኣብ ልብና ትርግታ ልዕል ዝበለ እዩ። ሰምታይ ጽበት ስለ ዘሎ ኣብቲ ሰራውር ደም ስለ ዝበልኩኻ ሲ ንዕኡ ከተማልእ ክትብል እያ ቀልጢፋ ኣብ ልዕሊ ዓቕማ እያ ትሰርሕ። ጽቡቕ። ሓንቲ ሓፍትና እውን ሰለስተ ሕቶታት ሓቲታ። እወ፣ እወ። መጀመርታ ቡን፣ ኣብ ልዑል ጸቕጢ ደም ቡን ሲ ኣይትውሰዱ። ካፌን ስለ ዘለዎ ድዩ? ስለምንታይ እዩ ቡን ኣይትውሰዱ ንብለኩም ይበሃል። ካልኣይ ከኣ ከምኡ እንተኾይና ሻሂ ክንወስድ ኣይንኽእልን ዲና? ኢና። ሕጂ ከምቲ ዝበልናዮ ናይ ጸቕጢ ደም፣ እቲ ሰራውር ደም፣ እቲ መንደቕ ሰራውር ደም ጽበት ኣሎ። ሕጂ እቲ ልቢ ነዚ ከተማልእ ክትብል ቀቀልጢፋ ካብ ንቡር ንላዕሊ እያ ትሰርሕ ዘላ ትጭንግዕ። ሕጂ ሓደ ኢፈክት ናይ ካፌን ኣብ ነብስና ንልብና ትርግታ የቐልጥፎ እዩ። ሕጂ ልብኻ ብዘይ ብኡ ትርግታ ቀልጢፋ ከላ፣ ኣነ ጌንካ ቡንን ካልእ እንተወሲኽካላ መሊሳ ክትቅልጥፍ እያ። ካልእ ስራሕን ካልእ ሽግር ክተምፀላ፣ ድኽመትን ካልእን ከጋጥማ ይኽእል እዩ። ብኸምኡ ኢና ከዓ ቡንን ሻሂን ከዓ ብዙሕ ኣይትስተዩ ንብል ማለት እዩ። እቲኣ ካልኣይቲ ሕቶኣ ኣብ ሕጂ ንኣብነት ኣብ ሓደጋ ማኪና ሲ እቲ ናትካ ፀቕጢ ደም ክልዕል ይኽእል እዩ። ሕጂስ ኣብዚ ፀቕጢ ደምካ እንተልዒሉ ሲ ቀጻሊ ኣለካ ዲኻ ትበሃል ወይስ ኣብ ምንታይ ኩነታት እዩ እቲ ፀቕጢ ደም ኣለዎን የብሉን ክበሃል? ከምቲ ዓንተወይ ዝበልናዮ እዚ እቲ ናትና ፀቕጢ ደምና ብንእሽተይ ነገራት ክፅልዎ ይኽእል እዩ። ቡን ተሰቲና፣ ኣካላዊ ምንቅስቃሳት ብርቱዕ ተጌርና፣ እዚ ከምዚ ዝበልናዮ ከዓ ልዑል ፀቕጢ ደም፣ I mean፣ ሓደጋ መኪና ገለ እንተጋጢምዎ ከማንሲ ልዑል ፀቕጢ ደም ከጋጥም ይኽእል እዩ። ስንባደ ምስ ካልእን ዋላ ስምዒት ከማን ስንባደ፣ ሓጎስ፣ ጓሂ ከማን ከጋጥም ይኽእል እዩ። ሕጂ ከምዚ ስለ ዝኾነ ንሕና እንታይ ንብል፣ ሰለስተ መዓልቲ ወይ ከዓ ኣርባዕተ መዓልቲ ተኸታተሊ ይተዓቀን እሞ ካብዚ ገምጋም ወሲድና ልዕሊ 130 ኣብ ልዕሊ 80 እንተመፂኡ ኣለዎ ማለት እዩ ኢልና ንብል፣ ገምጋምና እንተረኺብና ማለት እዩ። እንተዘይኮይኑ ግን ትሕቲኡ እንተኮይኑ ግን ደሓን ኣሎ። ከምቲ ዝበልናዮ ከዓ ቅድሚ ምዕቃኑ ዝገብርዎ ነገራት ከዓ ቡን ክሰቲ የብሉን፣ ኣካላዊ ምንቅስቃሳት ክገብር የብሉን። ካልእ ከዓ ዝኾነ ከምዚ ጓሂ ወይ ከዓ ሓጎስ እንተሎ፣ ዝኾነ ስምዒታት እንተሎ ከዓ ነቲ ሓኪም ዝዕቅኖ ዘሎ ክሕብሮ ኣለዎ። ሳልሳይ ከዓ ምፅእ ምስ በለ ናብቲ መደበር ጥዕና ሓደ ፍርቂ ሰዓት ዝኸውን ክሳብ ሰዓት ተዛንዩ ክዕቀን ኣለዎ። ከምዚ ምስ ኮነ እዩ ገምጋም ወሲድና ልዕሊ 130 ኣብ ልዕሊ 80 እንተኮይኑ ልዑል ፀቕጢ ደም ኣለዎ ንብሎ ማለት እዩ። እቲኣ ሳልሰይቲ ከዓ ቡን፣ ሽኮርን ጨውን። እወ፣ ከምቲ ዝበልናዮ ሽኮር ሕማምን ፀቕጢ ደምን ኩሉ ግዜ ብሓንሳእ እዮም ዝኸዱ። ስለምንታይ እቲኦም ፀለውቲ ረቋሒታት ንብሎም ሲ ናይ ክልቲኦም ሓደ እዮም። ሕጂ ብፍላይ ልዕሊ 40 ዕድሜኻ እንተ ኮይንካ ሲ ቁሩብተይ ጨው ኣጉድል፣ ሽኮር ከማን ኣጉድል ኢና ንብል። ስለምንታይ ክልቲኡ ብሓንሳእ ስለ ንኸይድ። ዋላ ፀቕጢ ደም እንተለካ ተኽእሎ ስለ ዘለካ ንሽኮርያ ንኽተምዕብል እቲ ናትካ ሽኮር ኣመጋግባ ከማን ቁሩብተይ ነዋሕና ንከይድ። ንስተድ እቲ መጋግባኻ ሲ ብዙሕ ማእዘናዊ ዘለዎ መግብታት ክኸውን ይኽእል፣ ኣሕምልቲ፣ ጥረታት፣ ፍሬታት ክኸውን ኣለዎ። ጨውካ ናጉደልና ከምቲ ዝበልናዮ ማለት እዩ። ፅቡቅ። እስካ ሕጂ ምናልባት ብልዑል ፀቕጢ ደም ክመፁ ዝኽእሉ ሓልክታት ኢልና ዓንቲ ወይ ጠቂስናያ ነርና። ሓደ ካብኡ እቲ ወቕዒ ናይ ሓንጎል፣ ወቕዒ ናይ ልቢ እውን ክሕዘና ይኽእል። ሓደ ሓውና እውን ደው ኢሉ ነይሩ፣ ከምኡ ከም ዘጋጠሞ ሓቢሩና። ስለዚ እዚ ወቕዒ ምስ ኣጋጠመካ ናይ ኣካል ምጥዋይን ካልእ ካልእ ነገራትን ይመፅእ እሞ ብልዑል ፀቕጢ ደም ንዝመፅእ ሓልክታት ናይ ወቕዒ ብኸመይ ኢና፣ ኣጋጢሙ ኣሎ፣ ምስ ኣጋጠመ እንታይ እዮም ክገብሩ ዘለዎም እቶም ከምኡ ዘጋጠሙ ሰባት? ሕጂ ከምቲ ዝበለና ሓንሳብ እቲ ፍርቂ ጎንና እንተ ለሚሱ ኣፍና እንትክጥዎ እንተጀሚሩ ብቐጥታ ናብ ሕክምና ክንከይድ ኣለና። ኣብኡ ምስ ከድና ኩሉ ነገር ክግበረልና ይኽእል። ሕጂ ንኣብነት ልዑል ፀቕጢ ደም እንተለና ከምኡ ክብለኩም ከለኹ፣ ሕጂ ሲ ክብለካ ከለኹ እቲ ስትሮክ ኣጋጢሙካ ዘሎስ ልዑል ፀቕጢ ደም ጥራይ ኣይኮነን ጠንቂ ንብል ዘለና፣ ካልእ ከማን ጠንቂ ክህሉ ይኽእል እዩ። ስለዚ ከይዱ ናብ ሕክምና ብቐጥታ ክዕቀን ካልእን ክግበረሉ ኣለዎ፣ ሲቲ ስካን ክገብር ኣለዎ ማለት እዩ። ሕጂ ምስ ኣጋጠመ ልዑል ፀቕጢ ደም ምዃኑ እቲ ጠንቂ ምስ ፈለጥና ቀዳሚ ነገር መድሃኒት ክከታተል ኣለዎ። ሕጂ ንኣብነት ዓይነት ፀቕጢ ደም ምሽ ንሪኦ፣ እቲ ዓይነት ስትሮክ ንሪኦ፣ ከምቲ ዝበልናዮ ደም ክኸውን ይኽእል እዩ ወይ ከዓ ፅበት ናይቲ መትኒ ናይ ደማት ክኸውን ይኽእል፣ ናይ ሓንጎል ማለት እዩ። ሕጂ ደም እንተኮይኑ ቁርተይ ብርትዕ ስለ ዝበለ ኩሉ ነገራት ኣብ ሕክምና ምክትታል እዩ ክግበረሉ። እቲ ፅበት ናይ መትኒ ደም ኣብ ሓንጎል እንተኮይኑ ግን ብመድሃኒት እናተዋሃበ ካልእ ከዓ እቲ ከኒና ናይ ፀቕጢ ደም እንተተኸታተለ ፊዚዮቴራፒ እናገበረን እዩ ከዓ ኣትሊስት ናብ ቁሩብ ክመሓየሽ ይኽእል። ናብቲ ናይ ቀደሙ እኮ ቶታሊ ክምለስ ኣይክእልን እዩ፣ ግን መነባብሮ ሲ ክመሓየሾ ይኽእል እዩ ማለት እዩ እቲ ሰብ። ፅቡቅ። ምናልባት ኣብ ሕማም ሽኮር ክልቲኡ ተመላላእ ስለ ዝኾነ ናትካ ተዓቐን ናይ ሽኮር ይልዕል እሞ መድሃኒት ምስ ወሰድካሉ ናብቲ ንቡር ክምለስ እዩ። ኣብ ልዑል ፀቕጢ ደም ከዓ ልክዕ ከምዚ ክትገልፅዮ ዝፀናሕኺ። ምናልባት ኣብቲ ወሳስዳ መድሃኒት ምናልባት ልዑል ፀቕጢ ደም ምስ ተዓቂንካ ምናልባት ኣብ ገለ ገለ ናይ ሽኮርያ ሕማም ሕሙማት ይረአ እዩ። ሽኮር ላዕሊ ደይባትኒ ስለ ዘላ ምልእቲ እየ ክወስዳ እታ መድሃኒት፣ ሕጂ ቁሩብ ጎዲላ ስለ ዘላ ፍርቃ ክወስዳ ኣለኒ ድብል ኣከባቢ ይኽተሉ ኣለዉ ተመላለስቲ ናይ ሕማም ሽኮር። ኣብ ጸቕጢ ደም ከ ከምኡ ድዩ? ምናልባት ዓቂኖም ድዮም መድሃኒት ክወስዱ፣ ሽዑ ትሒታ ኣላ መመሊሳ ከይተትሕተለይ ከዓ ሕጂ ከምዚ ክደወይስ መድሃኒት ብዝግባእ ኢኻ ከም ካልኦት ክወስዶ ኣለካ? መድሃኒት ኩሉ ግዜ ብዝግባእ እንዲና ክንወስዶ ዘለና። ግን መድሃኒት ምስ ወሰድና ዝኾነ ምልክታት ተጋጢሙና ኣብ ነፍስና፣ ማለት ድኻም፣ ብጣዕሚ ክቱር ድኻም ተጋጢሙና፣ ብርክና ረሸሽ፣ ከምቲ ሓፍትና ዝበለትና ምስ ወሰደቶ ሲ ብርካ ረሸሽ ይብለን ኣዲኣ ማለት እዩ። ከምኡ ተጋጢሙካ በቲ ከኒና ክኸውን ይኽእል፣ ብኻልእ ከዓ ክኸውን ስለ ዝኽእል ቀጥታ ናብ ሕክምና ክትከይድ ኣለዋ። እቲ መርመራ ክግበረላ ኣለዋ፣ ክፍለጥ ኣለዎ እቲ ጠንቂ። እቲ መድሃኒት እንተኾይኑ ምስቲ ሓኪም ዝከታተሎ ዘሎ እንዳተዘራረበት ከጉድለላ ድዩ ከልዕለላ ድዩ፣ ስለምንታይ ስለ ዝከታተላ ዘሎ ክዘራረቡ ይኽእሉ እዮም። ባዕልኻ ግን ፍርቂ ወይ ሓንቲ ክትበልዖ እንተጀሚርካ ግን ስለ ፅቡቅ ምክትታል ስለ ዘይትገብር፣ ስለ ኣብ ናትና ሕብረተሰብና ከዓ መዐቀኒ ኣብ ኩላትናስ ኣብ ውሽጢ ገዛናስ የብልና። ሕጂ ካብ ከምኡ ምንገብር ሲ ኣብ ሕክምና ከይድና ተዓቂንና ከምዚ ዝስማዓኒ ኣሎ እሞ ኢልካ ነቲ ተኸታተለካ ዘሎ ሓኪም ተሓቢርካዮ ዝኾነ ምልዋጣት ክገብረልካ ክእል እዩ ማለት እዩ። ባዕልኻ ፍርቂ ክልተ ምውሳድ ቁኑዕ ኣይኮነን። እወ፣ ጎዳኢ ዝኾነ ይኽእል እዩ። እሞ ዶክተር ዳናይት ፍስሃየ፣ ሰዓትና ብምእኻል እዩ። ኣብ መወዳእታ ተሕልፍዮ መልእኽቲ እንተ ደኣ ኣለኪ ኮይኑ ዕድል ክህበኪ። እወ፣ ከምቲ ዝበልናዮ ልዑል ጸቕጢ ደም ሰላሕታ ቀታሊ እዩ። ሕጂ ኩሉ ግዜ ሲ ክንጥንቀቐሎም ኣለና። ብፍላይ ከዓ ልዕሊ 40 ወይ ከዓ ልዕሊ 50 ማለት እዩ። ልዕሊ 40ን ልዕሊ 50 ዕድሚኦ ክንብል ከለና ግን ንኣሽቱን ነብሰ ጾራትን ኣይሓሙን ማለት ኣይኮነን። ሕጂ ከም ስለ ዝኾነ ቀጥታ ቀጻሊ ሓፈሻዊ መርመራ ክንገብር ኣለና። መግብታትና መጋግባና ክንዕሪ ኣለና። ምንቅስቃስ ከዓ ክንገብር ኣለና። ናይ ኣካላዊ ምንቅስቃስ ከምዚ ተገርና መድሃኒት ከዓ በቲ ዝተሓበረና ብሓኪም ጽቡቅ ጌርና ክንወስዶ ኣለና ማለት እዩ። ጽቡቅ። ሕራይ ዝኸበርኩም ተኸታተልቲ፣ ከምዚ ክትከታተልዎ ዝወዓልኩም ናይ ሎሚ ኣርእስትና ልዑል ጸቕጢ ደም እዩ ነይሩ። ነዚ ዘበገስናዮ ኣርእስቲ ወይ ዛዕባ ሞያዊ ምኽርን ሓበሬታን ክትበና ዝወዓለት ከዓ ዶክተር ዳናይት ፍስሃየ፣ ሓፈሻዊ ሓኪም ኣብ መወከሲ ሆስፒታል ባሮንቲ እያ። ዶክተር ዳናይት ፍስሃየ፣ ሕጂ እውን ደጊመ ብሽም መሳርሕተይን ብሽም ተኸታተልቲ ናይዚ መደብ እዝን ስለቲ ዝሃብከና ሞያዊ ሓበሬታን ምኽርን የመስግን። ኣብ ካልእ ኣጋጣሚ ብኻልእ ኣርእስቲ ክንራኸብ ተስፋ ገብር። የቐንየልና። Thank you። የቐንየለይ። ብጣዕሚ የመስግን። ሕራይ ዝኸበርኩም ተኸታተልትና፣ ናይ ሎሚ መደብና ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ኣርእስቲ ምስ ካልእ በዓል ሞያ ክንራኸብ ኢና። ስለ ምክትታልኩም ኣዚና ነመስግን። ነቶም ደው ኢልኩም ርእይቶታትኩም ሓበሬታ ዝሃብኩምና ከዓ ብልቢ ነመስግን። ብሩኽ መዓልቲ።